ኢየሱስ ጌታ እዩ። ኩልኻትኩም ብጎይታ ቤት ስም ሰላም ንብለኩም። እንኳን ናብ ኤሪ ባይብል መጻእኩም ናይ ሰሙናዊ ትምህርቲ ነካፍለሉ ፕሮግራም ኢና ክንገብር ሎሚ። ፕሮግራምና ብጎይታ ብኢየሱስ ክርስቶስ ስም ክንጅምር ኢና። ብጸሎት ክንጅምር ኢና። ድሓር ናብቲ ዝቅጽል መደብ ክንከይድ ኢና። ኩላትና ንጸልይ። ጎይታ ነመስግነካ ኣለና ስለዚህ ጊዜ ስለዚህ ሰዓት ብስምካ ተኣኪብና ኣለና። ብመንፈስ ቅዱስካ ድማ ንስኻ ክትምህረና ክትዛረበና ዘልየና ነገር ክተዕጥቐና ንጸልይ ኣለና። ንሃውና ኣገልጋይ ተስፋ ዓለም ክትባርኮ ትብዓት ክትውስኸሉ ጸጋ ክትህቦ ዘልዮ ነገር ኩሉ ከይጎድል ብጎይታ ብኢየሱስ ስም ንጸልየሉ ኣለና። ጊዜናን ሰዓትናን ንስኻ ተቆጻጸር። ኩሉ ኩነታትና ንስኻ በመንፈስ ቅዱስካ ክትገዝእ ንጸልይ ኣለና። ብጎይታ ብኢየሱስ ስም አሜን። ኢየሱስ ጎይታ እዩ። በዓል ቀጥታ ናብቲ ቃል ክንሓልፍ ኢና። ጎይታ ይባረኩም። ከመይ ቀኒኹም ቅዱሳን ጓዕ ብሰላምን ብድሓንን ናብ ኤሪ ባይብል መጻኹም ኣብቲ ጀሚርናዮ ዘለና ትምህርቲ እውን ሎማዓንቲ ክንቅጽል ኢና። ካብቲ ብቐዳማይ ዝሓለፈ ሰሙን ደው ዘበልናዮ ውሉድና ንምንታይ ካብ መንገዲ ህይወት ይወፂና ርኢና ነርና። ሰለስተ ነጥብታት ርኢና ነርና። ቤተ ክርስቲያን ዝረአ ክፍተት፣ ብወለዲ ዝረአ ክፍተት፣ መወዳእታ ዘመን ስለ ዝኾነት ኣብ ዓለም ዘሎ ክፍኣት ይገንን ስለ ዘሎ እቶም ቆልዑት ብኡ ስለ ዝጽለዩ ኣብ ከምኡ ዓይነት ኩነታት ስለ ዝዓበዩና ርኢና ነርና። መፍትሒኡ ዝተወሰነ ነጥብታት ርኢና ነርና። ናብ ቃሉ ክንምለስ ከም ዘለና፣ ከም ስድራ ቤት ክንተግህ ከም ዘለና፣ ተዓጢቕና ክንዕቢ ከም ዘለና፣ ከም ቤተክርስትያን እውን ከምኡ ቤተክርስትያን እውን ነዚ ዕዮ ዝሸለል ክትብሎ ከም ዘይብላ ዝብሉ ርኢና ነርና። ብዝሓለፈ ንቆልዑ እንታይ መምሃር የድልዮም ዝብል ከባቢ 28 ዝኾን ነጥብታት ክንርኢና ካብቲ ናይ ቀዳማይ ኣቋሪፅና ዝነበርና። ቆልዑ መምሃር ዘድልዮም ቆልዑ እንታይ መምሃር የድልዮም ዝብል مثلا سلو خونانو ንቆልዑ እንታይ መምሃር እዩ ዘድልዮም ዝብል ኣርእስታት ክንርኢ ከለና ቆልዑ ንእግዚኣብሔር ምፍላጥ የድልዮም እዩ። ከምቲ ዝሓለፈ ግዜ ዝረኣናዮ ካብ ንእስነቶም ክመሃሩ ከም ዘለዎም ብፍላይ ካብቲ ኣብ ምስማዕ ካብ ዝጀምሩሉ ግዜ ጀሚርና ንቆልዑ እንታይ ክንገብሮም ከም ዘለና ብዛዕባ ናይ እግዚኣብሔር ክንምህሮም ከም ዘለና ንእግዚኣብሔር ንኽፈልጡ ንሕና ኢና ናብቲ ነቲ መንገዲ ነሪኦም ንሕና ኢና ምክንያት ንኸውን ኣብ ምሳሌ ይኹን ኣብ ዜና መዋዕል ይኹን ኣብ ግብረ ሃርያት ከድና ክንሪኦ ከለና ስለዚ ቆልዑት ንኣምላኽ ምፍላጥ የድልዮም እዩ። ምክንያቱ ምስ ሃበና እግዚኣብሔር ኣልቲሜት ጎል ናቲ 4-5 ዝኾኑ ነጥብታት ርኢና ነርና። ኣካላዊ ዕቤት፣ መንፈሳዊ ዕቤት፣ ስምዒታዊ ዝብሉ ርኢና ነርና። እቲ መሰረታዊ እንታይ ኢልና ርኢና ነርና? መንፈሳዊ ኢልና ነርና። ኩሉ ነገር ጌርና ኣለዎም። ኣብቲ ስምዒታዊ ኣብቲ ማሕበራዊ ደጊፍናዮም፣ ኣብቲ ኣእምራዊ ኣብቲ ኣካላዊ ፅቡቅ ጌርና ዕብናዮም። ኣብቲ መሰረታዊ ነገር ኣብቲ ፋውንዴሽን ንኣምላኽ ንከይፈልጥዎ ተዘይጌርናዮም ኩሉ ነገር ረቢሖም ናብ ጥፋኣት ተኸይዶም ጥቕሚ ከም ዘይብሉ ኣብቲ ዝሓለፈ ትምህርትታትና ርኢና ነርና። ስለዚ ቆልዑ ንእግዚኣብሔር እንታይ የድልዮም እዩ? ምፍላጥ የድልዮም እዩ። ንክፈልጡ ከዓ ንሕና ኢና እንታይ ንገብሮም? እንመርሖምን እናኣልዮምና። መፅሓፍ ቅዱስ ብዙሓት ኣብነታት ኣለውና። በዓል መዋዕልና ከይድና ክንሪኦም ከለና ንሳምሶም ንእግዚኣብሔር ንክፈልጦ ገይሮሞ ነይሮም። ከምታ እግዚኣብሔር ዝደልዮ ገይሮም ይዕብዮሞ ነይሮም። ማርያምን ዮሴፍን ከምኡ ካብ ንእስነቱ ትሒዞም ስለ ዝመሃሩ እውን ጎይታ ኢየሱስ ክርስቶስ ወዲ 12 ዓመት ክኸውን ከሎ
ፍጹም ሰብ ፍጹም ኣምላኽ ምዃኑ ንፈልጥ ኢና ኣብኡ ክዛረብ ከሎ በቲ ዝዛረቦ ዝነበረ ክሳዕ ዝግረሙ ከም ዝኾኑ እቶም ኣብቲ ቤተ መቕደስ ዝነበሩ ቃል ኣምላኽ ይነግረና ስለዚ ቆልዑ ንእግዚኣብሔር ምፍላጥ የድልዮም እዩ ንክፈልጥዎ ከዓ እቲ መንገዲ ንሕና ኢና እቲ ምክንያት ንሕና ኢና ክንከውን ዘለና ካብ ንእስነቶም ኣትሒዝና ክንምህሮም ንኣምላኽ ንክፈልጥዎ ክንገብሮም ንዓና እዩ ሓላፍነት ተዋሂቡ ንወለዲ ቆልዑ ንእግዚኣብሔር ምፍራሕ ክመሃሩ ኣለዎም እቲ ቀንዲ መሰረት እሱ እዩ ንኣምላኽ ክፈርዎ ከም ዘለዎም ንሕና እንታይ ክንገብሮም ኣለና ክንምህሮም ኣለና መጀመርያ ጥበብ ፍርሃት ኣምላኽ ይብለና ንኣምላኽ ክፈርህዎ ካብ ፍቅሪ ዝመንጨወ እግዚኣብሔር ከም ቀዛዓይ ከም ቀዛፊ ጌርና ዘይኮና ክንሪኦም ዘለና ተረዲእዎም ፍቅሩ ተንኪፍዎም ብድሕሪኡ ንኣምላኽ ክፈርህዎ ክንገብሮም ኣለና ስለዚ ክመሃሩ የድልዮም እዩ ንኣምላኽ ምፍራሕ ምስ ተወዓዲ ካብ ክፉእ ምርሓቅ እዩ ይብል ቃል ኣምላኽ ስለዚ ንኣምላኽ ንክፈርህዎ ጌርናዮም ካብ ክፉእ ነገር ክርሕቁ ይሕግዞም እዩ ምክንያቱ መጀመርያ ጥበብ ፍርሃት ኣምላኽ ስለዝኾነ ካብ ክፉእ ምርሓቅ ንኣምላኽ ምፍራሕ ስለዝኾነ ስለዚ ከም ወለዲ ቆልዑ ንእግዚኣብሔር ምፍራሕ ክመሃሩ ኣለዎም ካብ ንእስነቶም ኣትሒዝና ኢና እዚ ነገር እዚ ክነእትወሎም ዘለና ኣብቲ ዝሓለፈ ኣብ ዝረኣናዮ ቆልዓ ከምቲ ስኻ ትደልዮ ጌርካ ክትሃንፆ ከተዕብዮ ትኽእል ኢኻ ኣብ ገለገለ ዶክመንታሪ ይኹን ካልእ ነገራት ክትሪኦ ከለካ ካብ ንእስነቶም ወሲዶም ነቶም ህፃናት ከምቲ ንሳቶም ዝደልይዎም ክፉኣት ገይሮም ከዕብይዎም ትርኢ ካብ ገለገለ ዋላ እውን ኣብ ናይ በዓል ሂትለር ታሪክ ጌርካ ክትሪኦ ከለካ ስለዚ ቆልዓ ስኻ ከምቲ ስኻ ትደልዮ ጌርካ ክትዕብዮ ትኽእል ኢኻ ስለዚ ንዓና እንታይ ኣለና ሓላፍነት ኣለና ንኣምላኽ ዝፈርሁ ጌርና ከነዕብዮም ስለዚ ንኣምላኽ ምፍራሕ ክመሃሩ የድልዮም እዩ ፕራክቲካል ብሂወትና ንሪኦም ከም ቅድሚ ሕጂ ዝረኣናዮም ኣብነት ኣያን ኮይና ንኣምላኽ ከም ዝፈርህ ብሂወትና ክሪእዎ ኣለዎም ንሳቶም እውን ንኣምላኽ ክፈርህዎ ንሕና እንታይ ክንገብሮም ኣለና ጋይድ ክንገብሮም ኣለና ክንኣልዮም ኣለና ንኣምላኽ ምፍራሕ ክንምህሮም ኣለና ካብ ንእስነቶም ቆልዑ ንእግዚኣብሔር ምምላኽ ክመሃሩ ኣለዎም ንእግዚኣብሔር ምሳና ኮይኖም ኣብቲ ዝረኣናዮ ኣብ ናይ ስድራ ቤት ዝበልናዮ ናይ ቃል ግዜ ናይ ጸሎት ግዜ ኣብቲ ናይ ገዛና ዲቮሽን ንገብረሉ ግዜ ንኣምላኽ ምምላኽ እንታይ ክንገብሮም ኣለና ክንምህሮም ኣለና እግዚኣብሔር ዓብ ምዃኑ ክምላኽ ከም ዘለዎ ንሕና ፕራክቲካል እንዳረኣና ንዕኦም ንኣምላኽ ከመይ ጌሮም ከም ዘምልኽዎ ንኣምላኽ ከመይ ጌሮም ከም ዘመስግንዎ ክንምህሮም ሓላፍነትና እዩ ኣብራ ዮሃንስ ምዕራፍ 4 ከምኡ ለናቶም ሽማግለታት ኣኽሊላቶም እንዳደርበዩ ንስኻ ወቅዱስ ኢኻ ካብ ዘለኣለም ንዘለኣለም ኣምላኽ ኢኻ ንኩሉ ብሂወት ተንብሮ ኩሉ ትኽእል ኤልሻዳይ ኢኻ እንዳበሉ እቶም ሽማግለታት ከይተረፉ ኣኽሊላቶም እንዳደርበዩ ነቲ ኩሉ ዝኽእል ፈጣሪ ኣምላኽና ከምልኽዎ ከለዉ ኢና ንሪኦም ስለዚ ንሕና እውን ደቅና ንኣምላኽ ከምልኹ እንታይ ክንገብሮም ኣለና ክንምህሮም ኣለና ወርሺፕ ክንምህሮም ኣለና ኣብ ገለገለ ቤተክርስትያናት ከምኡ ይርአ ኣብ ቸርች ናቶም ናይ ኣምልኾ ግዜ ይገብሩሎ which means ብጣዕሚ ፅቡቅ ንዖም ካብ ንእስነቶም ኣትሒዞም ኣምልኾ እንዳተለማመዱ ይዓብዩ ኣብዚ ናትና ናይ ሓበሻ እኳ ብዙሕ ምስቲ ዋሕዲ ክላሳት ዘለና ምስቲ ዋሕዲ ዓቕሚ ዘሎ ናይ ኣምልኾ ግዜ ኣይንገብረሎም ኢና ስለዚ ኣብ ቤትን ኣብ ቤተክርስትያንን ክግበር ዘለዎ እዩ ንኣምላኽ ምምላኽ ክመሃሩ ኣለዎም ካብ ንእስነቶም ተዘይተለማሚዶሞ ምስ ዓበዩ ዘይተለማመድዎ ነገር ከንፀባርቑ ኣይክእሉን እዮም ካብ ንእስነቶም ዝተማሃርዎ ግን ምስኦም እንዳለመድዎ ምስኦም እንዳሓበረ ኣብ መወዳእታ ኣብ ዝተወሰነ ዓመታት ካብ 12 ዓመት 13 ዓመት ንላዕሊ ዘሎ ግዜ ንምምላኽ እንታይ ይገብሩን እዮም ኣይሽገሩን እዮም ካብ ንእስነቶም ዘይመሃርናዮም ግን ኣብቲ ዕድመ ምስ በፅሑ ከምልኹ ክንፅበዮም ኣይንክእልን ኢና ስለዚ ንእግዚኣብሔር ምምላኽ ክመሃሩ ኣለዎም ቆልዑ ስራሕ ክፈትዉ ኣለዎም ኣብ ቲቶስ ከምኡ ኢለና ክሰርሑ ከም ዘለዎም ነቶም ኣግባዝ ነቶም መንእስያት ጳውሎስ ንቲቶስ ኣብታ ክሪት ወይ ከዓ ቅረጢስ ትበሃል ደሴት ምስ ገለፎ ኣብኡ ከምኡ ክምህር ከም ዘለዎ ነጊርዎ እንደገና ኣብ ተሰሎንቄ ኣብ ካልኣይ ተሰሎንቄ ምዕራፍ 13 ሰብ ተሰሎንቄ ጎይታ ኢየሱስ ክርስቶስ ክምለስ እዩ ኢሎም ኩሉ ስርሖም ገዲፎም ነቲ ምጽኣት ይጽበዩ ከም ዝነበሩ ብፍላይ ኣብቲ ካልኣይ መልእኽቲ ክጽሕፈሎም ከሎ
ኣብ ዝተፈላለዩ ቦታታት ስራሕ ገዲፎም ይዞሩ ከም ዝነበሩ ጳውሎስ ኣብኡ ክግስፆምን ክምዕዶምን ከሎ ኢና ንሪኦ ምክንያቱ ስራሕ ዕድል ረኪቡ ኦፖርቹኒቲ ሓደ ኣማኒ ኣይሰርሕን እየ ተይሉ ክንምግቦ ከም ዘይብልና እዩ ቃል ኣምላኽ ዝሕብረና ስለዚ ክሰርሑ ኣለዎም ኢሉ ጳውሎስ ነቶም ማሕበር ንሰብ ተሰሎንቄ ከኣልዮምን ክምዕዶምን ከሎ ኢና ኣብ ካልኣይ ተሰሎንቄ ምዕራፍ 3 ጥቕሲ 13 ንርኢ ስለዚ ቆልዑት ስራሕ ክፈትዉ ኣለዎም ንሕና ኢና ክንሪኦ ኢና ኣብቲ ዝዓቢሉ ግዜ ካብ ደቂ 3 ዓመት ጀሚሮም እዮም ስራሕ ክላማመዱ ዘለዎም ካብ ንእስነቶም ኣትሒዝና ስራሕ ተዘይላማሚናዮም ድሓር ኣብ መወዳእታ እንታይ ክኾኑ እዮም ዓቕሚ ዘለዎም ኣብ ሂወት ይርኢ ኣለኹ ዓቕሚ ዘለዎም ክእለ ዘለዎም ሰባት ካብ ብንእሽቶም ስለ ስድራ ቤቶም ስለ ዘይተኸታተልዎም ብዙሕ ነገር ስራሕ ክሰርሑ ከለዉ ክሽገሩ ከለዉ ርኢ ኣለኹ ስለዚ ንደቅና ስራሕ ከነላምዶም ኣለና ስራሕ ክፈትዉ ከም ዘለዎም እንታይ ክንገብሮም ኣለና ጋይድ ክንገብሮም ኣለና ካብ ንእስነቶም ኣትሒዝና ቆልዑ ሓላፍነቶም ከበርክቱ ክመሃሩ ኣለዎም ኮሚትመንት ታ ዝኽእልዋ ክገብሩ ከም ዘለዎም ሓላፍነቶም ክዋፅኡ ከም ዘለዎም ንኣብነት ገለ ነገር ግበሩ ኢልናዮም ስርሑ ኢልናዮም ነታ ነገር እንታይ ክገብሩዋ ከም ዘለዎም ክሰርሑዋ ከም ዘለዎም ክንምህሮም ኣለና ወይ እውን ሓደ ነገር ሓላፍነት ሂብናዮም እቲ ዝሃብናዮም ሓላፍነት እሙናት ክኾኑ ከም ዘለዎም ከምኡ ጌርና እንታይ ክንገብሮም ኣለና ከነዕብዮም ኣለና ቆልዑ መፅሓፍ ቅዱስ ክፈልጡ ኣለዎም ኣብ ኢያሱ ከይድና ክንሪኦ ከለና ነቲ ቃለይትን መዓልትን ኣስተንትኖ ካብኡ ንየማን ንፀጋማይ ትተኣለ ኣረዳድኣኻ ክልወጥ ኢሉ እግዚኣብሔር ኣምላኽ ንኢያሱ ክዛረቦ ከሎ ኢና ንሪኦ ሙሴ ምስ ሞተ ሙሴ ባርያ እንታይ ኮይኑ ኢልዎ ሞይቱ እዩ ስለዚ ነቲ ሕጊ እንታይ ገበሮ እስኻ ኣንብቦ ኣፅናዓዮ ስለዚ ካብኡ ንየማን ንፀጋማይ ትተኣለ ክብሎ ከሎ ኢና ንሪኦ እግዚኣብሔር ኣምላኽና ንኢያሱ ኣብ ካልኣይ ጢሞቴዎስ እውን ንቃል ኣምላኽ እንታይ እዩ ዝብለና ካብ ንእስነትካ ትሒዝካ እንታይ ጌርካየን ኢኻ ነዘን ቃላት እዚአን ተማሂርካየን ኢኻ ናይ ኣምላኽ ሰብ ንሰናይ ግብሪ ዘበለ ተዳልዩ ፍፁም መታን ክኸውን መንፈስ ኣምላኽ ዝነፈሶ ፅሑፍታ ክገብር ኣለዎ ከንብብ ኣለዎ ንምእራም ንተግሳፅ ንፅድቂ ይጠቅም ኢሉ ጳውሎስ ንጢሞቴዎስ ክነግሮ ከሎ መወዳእታ ኣብቲ ካልኣይ ጢሞቴዎስ ምዕራፍ 3 ኣለና ተሓሳብ ስለዚ ቆልዑ መፅሓፍ ቅዱስ ክፈልጡ ኣለዎም ናይ ግድን ክንምህሮም ኣለና ከምቲ ዝረኣናዮ ኦፍኮርስ በብዓመቱ እንታይ ከመይ ጌርና ክንምህሮም ዝብል ኣብ ብዙሕ ወለዲ ከመይ ጌሮም ከም ዝምህርዎም ይሽገሩ እዮም ኣበይ ናይ ዕድመ እንታይ ክትምህሮም ኣለካ ብዙሕ ግዜ ወለዲ እንታይ ንገብር ኢና ንሽገር ኢና ግን በብዓመቱ ክንርኢ ኢና በብዓመቱ እንታይ ክመሃሩ እንታይ ክሕዙ ይኽእሉ በብዕድሚኡ ካብ 3 ዓመት ጀሚሩ ዘሎ ክሳብ ደቂ 18 ዓመት ዝኾኑ ከመይ ጌርና በብዓመቱ እንታይ ክመሃሩ ይኽእሉ ዝብል ነጥብታት ክንርኢ ኢና ብኡ መሰረት ንደቅና እንታይ ክንገብሮም ኣለና ክንምህሮም ኣለና ቆልዑ መፅሓፍ ቅዱስ ክፈልጡ የድልዮም እዩ ምክንያቱ መሰረታዊ ስለ ዝኾነ ምስ ኣምላኽ ንኣምላኽ ክፈልጥዎ ዝገብሮም ብምንታይ እዩ ብቃሉ እዩ ቃሉ ተተማሂሮም ንኣምላኽ ክፈልጥዎ እዮም እንተፈሊጦሞ ከዓ ክስዕብዎ እዮም ስለዚ ቆልዑ መፅሓፍ ቅዱስ ክፈልጡ ኣለዎም ቆልዑ ሓያል መሰረት የድልዮም እዩ ከምቲ ዝረኣናዮ ፋውንዴሽን የድልዮም እዩ ነዊሕ ተዛሪብናሉ ኢና እዚ ኣብ ማቴዎስ ኣብቲ ከውሒ ቃለይ ሰሚዑ ዝገብሮ ቤቱ ኣብ ከውሒ ሰሪቱ ይብሎ ንፋስ ውሒዝ መፅዩ ወላ ሓደ ነገር ኣይደፋኣን ይብል እቲ ቃሉ ሰሚዑ ዘይገብር ግን እቲ ፈተና እቲ ነገር ምስ መፀ ከም ዝወድቕ እዩ ቃል ኣምላኽ ዝነግረና ስለዚ ቆልዑ ኣብ ፋውንዴሽን ኣብ ጥዑይ ዝኾነ እምነት ክስረቱ ኣለዎም ኣብ ዘዳግም ነጊርና ኣሎ ኣብ ምቕማጥና ኣብ ምኻድና ኣብ ደው ምባልና ኣብ ኩሉ ነገር እንታይ ክንገብሮም ከም ዘለና ክንምህሮም ከም ዘለና ግዜ ሓፅረኒ ዝብል ነጥብታት ኣብ ዝሓለፈ ግዜ ርኢና ነርና ኣብታ እንረኽባ ዕድል ኣብታ እንረኽቦም ግዜ ነቲ ዝብልዎ ነቲ ዝዛረብዎ እንዳቀየርና እንታይ ክንገብሮም ንኽእል ኢና ክንምህሮም ንኽእል ኢና ስለዚ ኣብ ጥዑይ መሰረት ክስረቱ ኣለዎም ካብ ንእስነቶም ኣትሒዞም ክመሃሩ ኣለዎም ኣብ ጥዑይ መሰረት ዘይተሰሪቶም ብወለድን ብቤተ ክርስቲያንን ዝረአ ክፍተታት ርኢና ነርና ተጠንቂቕና እንተዘይሰሪሕናሉ ቤተ ክርስቲያንን ወለድን ደቅና እንታይ ክኾኑ ይኽእሉ እዮም ክወፁ ይኽእሉ እዮም ስለዚ መሰረት የድልዮም እዩ ኣብ መሰረት ዝተሰረተ ዋላ ካብቲ ዝጀመርዎ እምነት እኮ ንእሽተይ ውፅእ ክብሉ ይኽእሉ እዮም ግን ጥዑይ መሰረት ተልይዎም ግን ናይ ምምላስ ዓቕሚ ኣለዎ መሰረተ ዘይፀኒሖም ግን ብኡ ገይሮም እንታይ ክኾኑ ይኽእሉ እዮም ክጠፍኡ ይኽእሉ እዮም ቆልዑ ምግልጋል ክፈልጡ ኣለዎም ከምቲ ዝሓለፈ ዝረኣናዮ ኣብ መዝሙር ይኹን ኣብ ስነ ፅሑፍ ይኹን ኣብ ሚድያ ይኹን
ኣብ ናይ ኣስተናበርቲ ይኹን ኣብ ወንጌል ይኹን ኣብ ከምዚ ነገራት እንታይ ክንገብሮም ኣለና ንቆልዑት ከገልግሉ ባይታ ክንፈጥረሎም ኣለና ብፍላይ ደቂ ካብ 13 ዓመት እንዮ ምስ ኮኑ እንታይ ርኢና ነርና ብቀዳማይ እቲ ንስድራ ቤቶም ናይ ምስማዕ እንዳቀነሰ እዩ ዝመፅእ ዝበዝሕ እንታይ እዮም ዝኾኑ ብዕሩኽቶም ወይ እውን ብካልእ ሰብ እዮም ዝፅለው ወይ እውን ንዓርኮም ወይ እውን ንካልእ ሰብ እዮም እንታይ ዝገብሩ ዝበዝሐ ዝሰምዑ ስለዚ ኣብ ቤተክርስትያን ንዖም ዝምህር ጌርና ናብ ኣገልግሎት ክሳተፉ ኣለዎም ኢልና ኣብ ዝሓለፈ ሰሙን ፀቂጥና ተዛሪብናሉ ነርና ስለዚ ኣብ ኣገልግሎት ክኣትዉ ከለዉ ሞር ከፅንዑ ይጅምሩ ኣባና ሕጂ 17 18 ገለ ዝገበሩ 19 ነቲ ክርስትና ፅቡቅ ተተረዲዮም ኣብ ናይ ሳንዴይ ስኩል ነእትዎም ኢና ስለዚ ኣብኡ እንታይ ገብሩ ናብ ኣምላኽ ክፅልዩ ይጅምሩ ሓገዝ ይደልዩ ከፅንዑ ይጅምሩ ሞርዮም ናብ ኣምላኽ እንዳቅረቡ ዝኸዱ ስለዚ ናይ ኣገልግሎት ባይታ ተፈጢርናሎም ንዕኦም ናብ ኣምላኽ ምጥባቅ መሰረት ወይ ከዓ እንታይ ፋውንዴሽን ኢና ነንፅፈሎም ዘለና ስለዚ ቆልዑ እንታይ ክኾኑ ኣለዎም ከገልግሉ ኣለዎም ምግልጋል ክፈልጡ ኣለዎም መፂኦም ተማሂሮም ጥራይ ኣይኮኑን ክኸዱ ዘለዎም ኣብ ኤቭሪ ነገራት ከነሳትፎም ኣለና ንዕኦም ንመፃ እንታይ ገብሮም እዩ ይሕግዞም እዩ ቆልዑ ብስነ ስርዓት ክዓብዩ ኣለዎም እቲ ማነር ዝበሃል ማነር ማለት ገለ ነገር ሰብ ሂብዎም ይቀኒለይ ዝብሉ ቃላት ኣገባብ ክሓቱ ከለዉ ብኣገባብ ክሓቱ ኣለዎም ዝደልይዎ ነገር ምፅኢሎም ብጎነፅ ብሓይሊ ዘይኮነ ፕሊስ ዝብል ቃላት ከምኡ ዓይነት ነገራት እንዳገበርና እንታይ ክንገብሮም ኣለና ከነዕብዮም ኣለና ስነ ምግባር እቲ ማነር ዝበሃል ነገር ንሕና ኢና ንምህሮም ብፍላይ ካብ ንእስነቶም ኣትሒዞም ገለ ነገር ሰብ ሂብዎም ይቀኒለይ ዝብል ነገራት ክንሪኦ ናብቲ ንኣሽቱ ከለዉ እንታይ ዓይነት ባህሪ እንታይ ዓይነት ስነ ምግባር ክመሃሩ ኣለዎም ዝብል ኣብኡ ብዝበለፀ ዲፕ ኣቲና ክንመሃሮ ኢና ስለዚ ብስነ ስርዓት ክዓብዩ ኣለዎም ኣብ ገለገለ ቆልዑት ብዙሕ ዘይ ስነ ስርዓት ዘይብሉ ነገራት ትርኢኻ ኣክቹዋሊ ኣብ ገዝኦም ዝተምሃሩ ወይ እንታይ ዝገብርዎ ዘንፀባረቑ ዋላቶም ወለዱ እውን ጥዑያት ክኾኑ ይኽእሉ እንድዮም ተዘይምሂሮሞም ነቶም ቆልዑት ግን እቲ ኣብ ወለዶም ዘሎ ፅቡቅ ነገር ከንፀባርቕዎ ኣይክእሉን እዮም ስለዚ ወለዲ እዚ ነገር እንታይ ክንገብር ኣለና ደና ክንምህሮም ኣለና ብከምኡ ዓይነት ስነ ምግባር እንተዓብዮም ኣብ ዝኸድዎ ቦታ ተፈተውትን ተደለይትን እዮም ዝኮኑ ስርዓት ዘይብሉ ሰብ መቸም ንፈልጦ ኢና ዘይኮን ነገር ክገብር ከሎ ንኩላትና ኣይሕጉሰናን እዩ ብስርዓት ዝመላለስ ተርእና ሰብ ግን ብዙሕ ኢና እንታይ ንኾን በቲ ስነ ምግባር ናቱ ስነ ስርዓት ናቱ ንሕጎስ ስለዚ ካብ ንእስነቶም ኣትሒዝና እንታይ ክንገብሮም ኣለና በዚ ነገር እዚ ተጊሂና ክንምህሮም ኣለና ቆልዑ ጸሎት ክመሃሩ የድልዮም ከምቲ ብቀዳማይ ዝበልናዮ ንሕና ኣብነታያን ክንከውን ኣለና እንዲብቲ ገዛ ጸልዩ ኢልናዮም ንሕና ዘይንጸሊ ተኮይንና ንዓና እዮም ዝርኢና እታ ኣብነታዊ ሂወት ትብል ደጋጊምና ርኢና ነርና ዝበዝሕ ነገራት ካባና እዮም ዝርእይዎ ተዛሪብና ነርና ኢና እውን ቅድሚ ሕጂ ሓንቲ ኣቦኣና ዲያን ፅቡቅ ገይሮም ነቲ ክርስትና ስለ ዘርኣይዎ ኣብ ንኡስ ዕድሜ ናብ ጎይታ ክመፅእ ንጎይታ የሱስ ክርስቶስ ክፈልጦ ብዙሕ ግዜ ኣይወሰደለይን ኢላ ብሂወታ ከም ዝመስከረት ነጊረኩም ነይረ ስለዚ ቆልዑ ጸሎት ክመሃሩ ኣለዎም ንሕና ኢና ንሪኦም ኣክቹዋሊ ንዓና እንተሪኦምና ክጽልዩ ክጅምሩ እዮም ሓደ ገልጋል እንታይ ኢሉ ዝዛረብ ነይሩ ኣቦይ ዝበዝሕ ግዜ ክጽሊ ክሪኦ ከለኹ ናይ ጸሎት ሂወት ካብ ኣቦይ ተማሂሩ ኢሉ ክምስክር ከሎ ኣብ ሓደ ፅሑፍ ርዮ ነይረ ስለዚ ጸሎት ክመሃሩ ኣለዎም ግን ንሕና እንዳገበርና ኢና ንሪኦም ብዙሕ ግዜ ንጋገዩ እንታይ ኢና ክጽልዩ ንደሊ ንሕና ግን ኣይንጽልን ኢና እቲ ንነብሮ እዮም ዝስዕብዎ ዘይርኢና እዩ ዝመስለና ግን ንኩሉ ሂወትና እንታይ ገብርዎ እዮም ንሳቶም ይርእይዎን ይከታተልዎን ይቀድሕዎን እዮም ስለዚ 75 ሚእታዊት ዝበዝሕ ካባና እዮም ዝመሃርዎ ኢልና ርኢናዮ ነርና ስለዚ ብዛዕባ ጸሎት ክንምህሮም ኣለና ንሕና ፕራክቲካል ከነርእዮም ኣለና ቆልዑ ብዛዕባ የሱስ ክፈልጡ ይግብኦም ኦፍ ኮርስ እዚ ኣብቲ ድሓር ክንሪኦ ኢና ኣብቲ መንፈሳዊ እንታይ ይመሃሩ ዝብል ብዛዕባ የሱስ ክርስቶስ ክመሃሩ ኣለዎም በቢዓመቱ ከመይ ጌርና ኣክቹዋሊ ደቂ 4 ዓመት ምስ በፅሑ
بزعبا يسوس كريستوس انتا عينة تمرت نمهرو انتاي كمهار يقول بزعبا كريستوس ببع عمتو ندافل علينا هنرينا سلاز بزعبا يسوس كريستوس كفلتو يقبون ناي امنتنا ات فاونديشن ات مسرت كريستوس مسؤول كنفالطوم علينا بزعبو انتا هنقبروم علينا كنمهروم علينا التيميت قولنا نعو انتا هنقبروي كفلطوي والات زانتا كنغروم كلنا زانتا نيجرنا طراي زيكونا سوق كنبل زلنا كابت زانتا نكريستوس تا ابليكيشن ناو اينا هنوستون زلنا بزعبا كريستوس اينا كنمهروم كنردوم كنتحزوم زلنا سلازي بزعبا كريستوس انتا اليومي ممهار يليومي قولعو صبوق بهار كلهم يقبع زي نحنا انت زي سريحنا له ابيوتهم زخونه يكون نحنا بمتن زعرنا لي بهاراتهم زرقه قولعو يقريتها كمهارو الله اوف كورس ابزو نحنا تزير اينايو نساتهم صور كلامودو ايقولون انديو بزح ነገር نحنا اينا نت منقدي نتي كونو زدليو كنمهروم بهيوت زلنا بهيوتنا انترينا مشعو كغبرو هم زلهم تمهيرنا كختلو ايكچونقومني سلاز قولعو بزعبا ነገራት አበላሽዮም ሶሪ ክሓቱ ኣሎ ንሕና ገለ ነገር በዲልና ወይ يحزنናዮም ንሕና እውን መፂና ሶሪ እንታይ ቅሬታ ከም ዝሕተት ከነረድኦም ክንምህሮም ኣለና ፕራክቲካል አባና ሕጂ ኣብዚ ናይ ቲኔጀር ክላስ ዝሪኦ እንታይ ናትና ሶሳይቲ ዋላ ወለድ በዲሎምና ጌጋ ገይሮም አድሚት አይገብሩን እዮም ሶሪ ይገብሩን እዮም ኩሉ ግዜ ኮምፕሌን ዝገብሩ ቶም ኮተቴ ቶም ቲኔጅ ንብሎም ዘለና ስለዚ ንሕና ከነባላሽ ኮለና ጌጋ ክንገብር ኮለና ዘጥፋናዮ ነገር ሓላፍነት ክንወስድ ክርኢና ኣለዎ ሶሪ ክንብል ኣለና ኣብ ዝተፈላለዩ ነገር ንሕና ሰቢና ክርስቶስ ኣይኮናን ኣብ ህይወት እንዳነበርና ኮለና ብዙሕ ጌጋ ንገብር ኢና ስለዚ ጌጋ ክንገብር ኮለና ነቲ ዝገበርናዮ ጌጋ ሓላፍነት ወሲድና በቃ ተጋገሉ በዲለካ ኣሎ ምሕረት ክበረለ ሶሪ ዝብሉ ቃላት ካባና ክመሃርዎም ኣለዎም ንሕና እንድሕርኮም ክንገብር ተሪኦምና ንሳቶም እውን ነቲ ነገር ክገብርዎ ኣይክግደዱን እዮም ከዚ ቆልዑ ብዛዕባ የቅሬታ ክመሃሩ ኣለዎም ኣብ ገለ ይጎትሩ ካብ ሰባት ኣጥፊኦም ኣድሚት ኣይገብሩን እዮም ሶሪ ይብሉን እዮም ግትር ምስ በሉ እዮም ካብ ንእስነቶም ኣትሒዞም ስለዘይ ተመሃርዎ ምስ ዓበዩ ኣድሚት ገይሮም ንዘበላሸውዎ ነገር ሓላፍነት ክወስዱ ኣይደልዩን እዮም ስለዚ يقريتها حتى انت خنقبرهم علينا كنمهرهم علينا جيجا مس قبور مسبلا شو مسطفو امطينا جيجا كم زقبورو سوري كبلو كم زلوهم كنردهم علينا تقاطع صعرينا ينيرنا بخفو على زي كونه بغونه زي كونه بزيد اللي زي انت ابيوزيف حماق علات زحس علات كيرنا زي كونه برهره زلو بفقر زلو بفقر علات كيرنا ان انت خنقبرهم زلنا كنمعدومن كنعليوم زلنا خمي غيروم جيغوم كروم خم زلون كا بوئنا غونص እና ተጠቀምና አይኮነን ክኸውን ዘሎ ተረዲዎ ጌጋ ከም ዝገበሩ ፈሊጦም አድሚት ክገብሩ ከም ዘለዎም ኢና ክንምህሮም ዘለና ጎነስ ተኮይኑ ንዓና ክሕጉስናውን ዘይገበርዎ ገይረ ኢሎም ከኣምኑ ይኽእሉ እዮም ሶሮ ክሓቱ ይኽእሉ እዮም ከም ይኮነን ክኸውን ዘሎ ካብ ውሽጦም ተረዲዎም ክገብሩ ኣለዎም ስለዚ ንምህሮም ከዓ ንሕና ኢና ቆልዑ ክርስቲያናዊ መምርሒ ክፈልጡ ኣለዎም ኣገባብ ክፈልጡ ኣለዎም ስነ ስርዓት ክፈልጡ ኣለዎም ዛዕባ ቃል ኣምላኽ ክፈልጡ ኣለዎም ቆልዑ ምድሓን የድልዮም እዩ ከይዶም ምሂርናዮም ኣብ መወዳእታ ናብ ምድሓን ክመፁ እቲ ቀንዲ ዕላማና ኦፍ ኮርስ ደቂ 11 12 ምስ ኮኑ ክውስኑ ኣለዎም ናብ ምድሓን ክመፁ ኣለዎም ደቂ 12 ዓመት እዚ ኩሉ 11 ዓመት ካብታ ምስማዕ ዝጀምሩላ ግዜ ከይመሃርና ዕቢናዮም ኣብ ደቂ 12 ዓመት ምስ ኮኑ ናብ ምድሓን ክመፁ ናብ ህይወት ክመፁ ኢልና እዮም ኢልና ክንፅበየ የብልና ምክንያቱ ዘይዘረኣናዮ ክንዓፅድ ኣይንክእልን ኢና ካብ ንእስነቶም ኣትሒዝና ብዛዕባ እግዚኣብሔር እንዳማሃርናዮም ብዛዕባ የሱስ ብዛዕባ መንፈስ ቅዱስ እንዳማሃርናዮም ተኸይና ግን ደቂ 12 13 ምስ ኮኑ ናብ ምድሓን ክመፁ የድልዮም እዩ ስለዚ ቆልዑ እንታይ የድልዮም እዩ ምድሓን የድልዮም እዩ ኣብ ቤት ኣምላኽ ስለዝዓበዩ ኤቭሪ ሳንዴይ ናብ ቸርች ስለዝመፁ ኣቦኻዊ ኣገልጋሊ ስለዝኾነ ብኡ ትድሕን ማለት ኣይኮነን ነፍሲ ወከፍ ሰብ ምድሓን ባዕሉ እንታይ ዝገብር ተረዲእዎ ብርትዒ ዝመፅእ
فز قلعو مدحان يليومي أبزناتنا كلاس الله حج كاب دك عسرت حدك عسرت سلسته تمرت دحنا تجميل الله ماله قلياتهم completely ولا حنتي أفلوت أو زي صنع ولا حنتي معناته قلياتهم كأ تصبوا أفلوت صنعهم decide زجبر له كيد كهاتري أخلي خاجن أبتناي سترابيتي تجيجا صنع كابنس إنهم تميهرنا يمكن قلعنا مدحان كموت يقول يوم دجنا مدحان كأ يليومي أبيت أملاخ لزعبي دحينهم مالت يكون قلعوا بزعبا بيت كريستيان كفلتوا قالوا دحار كنرينا ببعمت انتي كمعركم زلو قلعوا منفس قدس يليومي منفس قدس تلامامي دومو بمنفس قدس تدريهم نجرات كبرهم زلون كمهارو قالوا منفس قدس يليومي ناب حق زبله زمرحهم ناب حق زبله زوستهم زمص زفلطهم زير منفس عالم تاي زغبرلو زغلصلهم منفس قدس يليوم بزعبو انت هنغبرهم علينا كنمهرهم علينا قلعو طيعات عروخ يليوم ابتزحلف زرينا يسلزهنا حما اركنت نتصبق لمادين يبلاشو يبلنا نحنا نويح عمت زهانصنيو نويح عمت ابدقنا زدخمنايو حد عركمتيو نزو كله انت هغبرو خديو كبلاشو يغيليو ابنت እንዳገበርና ጡያት ዕሩክ ትመርጹ ከም ዘለዎም ክንነግሮም ኣለና ፕራክቲካል ኣብ ህይወትና ዘይጠቕሙና ዕሩክ መሪጽና ኣብ ህይወትና እንታይ ዋጋ ከም ዝኸፈልና ኦፍ ኮርስ ቶም ብኸሙ ቀሪብናዮም ዕሩክትና ናብ ዘይድሊ ነገር ዝመርሑና ኣብ ህይወትና ከም ዓይነት ውድቀት ዝሓለፍና ተኾይና እንደቅና ሼር ክንገብሮም ኣለና በኣምነት እንዳገበርና ክንነግሮም ኣለና ወይ እውን ካልእ ሰማዕናዮ ዛንታ ገለገለ ቆልዑት ዘይጠቅም ዓርክ መሪጾም ኣብ ህይወቶም ብዙሕ ዋጋ ዝኸፈሉ ብዛንታ ጌርና ወንታ ክንገብሮም ንኽእል ኢና ክንነግሮም ንኽእል ኢና ስለዚ ጡያት ዓሩኽ እንታይ ይኾኑ እዮም የድልይዎም እዮም ወይ ክጠቕሞም ወይ ከጥፍእዎም ስለ ዝኽእሉ ባዕሩኽቶም ተደፊኦም ኣብ ቲኔጅ ወና ካብ ቲኔጅ እንዮ ብዙሕ ዘየድሊ ጌጋታት ኣብ ህይወቶም ፈፂሞም እዮም ባዕሩኽቶም ተደፊኦም ዘየድሊ ሓዳር ገይሮም እዮም ናብ ስርቂ ናብ መስተ ናብ ምንዝር ናብ ቅትለት ናብ ዘየድሊ ጥፍኣት ዕንወት እንታይ ኮይኖም እዮም ኣትዮም እዮም ኣብቲ ናይ ደቂ 16 ዓመት ዘጋጥም ሪናያ ነርና ናይ መዘና ድፍኢት ኢልና ስለዚ ዓሩኽቲ የልይዎም እዮም በዚ ነገር እዚ እንታይ ክንገብረሎም ኣለና ንሕና ክንጽልየሎም ኣለና እግዚአብሔር ኣምላኽ ናብቲ ጥዑይ ዓርክ እንታይ ክገብሮም ክመርሖም እቶም ካብ ጥልቂ ተላኢኾም ዝመፁ ምስ ረኣይዎም ንዕኦም ሸውሃቶም ክዕጾ ወለዱ በዚ ነገር እዚ ክንተግሃሎም ክንጽልየሎም ኣለና ምክንያቱ ካብ 13 ዓመት ንንዮ እቲ ንዓና ናይ ምስማዕ ዓቕሞም እንታይ ይኸውን ስለ ዝቕንስ ካብኡ ንዮ ካብቲ ዕድመቲ ካብ 13 ዓመት ንላዕሊ ዘሎ ሞር ካብ ዕሩኽቶም እዮም ንዕሩኽቶም እዮም እንታይ ዝገብርዎም ዝሰምዕዎም ተዕሩኽቶም ዝበልዎም ሓቂ ምን ስለ ዝመስሎም ንዑ ኣብ ህይወቶም ክለማመድዎ ክገብርዎ ዝጅምሩ ጥዑይ ዓርኪ እንተጋጢሞም ግን ናብ ጥዑይ ነገር ንደቅና ክመርሓልና እዩ ስለዚ ጸሎት የድሊ እዩ ካብ 4 ጀሚሩ ክሳብ 12 ናትና ሓላፍነት ካብ 12 ዘሎ ግን ብኻልእ ስለ ዝድፉ ጥዑያት ዕሩኽቲ ክረኽቡ በዚ ነገር እዚ ተጊህና ክንጽሊ ኣለና ንቆልዑ ግሉጽነት መምሃር የድሊ እዩ ኦፕን ኮይና እንታይ ክንገብሮም ኣለና ክንምህሮም ብዛዕባ ግሉጽነት ጌጋ ወሲዩ ገይሮም ጌጋ ከም ዝገበሩ ብግሉጽነት ክዛረቡን ክነግሩን ኣለዎም ወዝ ነገር ዝኣነ ገይሩ እዮም ጌጋ ገይሮም ነቲ ጌጋ ሒዞም ክብሉ ዘይኮነሲ በቃ ዝንዝን ገይረ እዚ ጥፍኦ ኢሎም ግልጽ ብዝኾነ መንገዲ ነገራት ከቕርቡ ከም ዘለዎም ስፔሻል ምስታና ማለት እዩ ምስ ወለዲ ክንምህሮም ኣለና ቆልዑ መንፈሳውያን ጀጋኑ የድልይዎም እዮም ዝርእይዎም ዝኽተልዎም ኣብነታውያን ዝኾኑ ካብ መፅሓፍ ቅዱስ እንዳምፃና ክንምህሮም ኣለና ቆልዑ ንምስጋን ክፈልጡ ኣለዎም እግዚኣብሔር ዝገበረሎም ነገር ንኣምላኽ እንታይ ክገብሩ ከም ዘለዎም ከመስግኑ ከም ዘለዎም ክፈልጡ ኣለዎም ክንነግሮም ኣለና ኣብ ህይወት ዝወሃቦም ዘበለ ኩሉ እግዚአብሔር ኣምላኽ ምንጭ ምዃኑ ንሱ ከም ዝሃቦም ብህይወት ምንባሮም ኣብ ህይወቶም ሰናይ ዝኾነ ነገር
ኣብ ፅቡቅ ቦታ ምድቃሶም ፅቡቅ ምግቢ ምብልዖም ብዙሕ ነገራት ኣብ ሂወቶም ዝኾነ ነገራት እግዚኣብሔር ኣምላኽ ከም ዝገበረሎም ምሕረቱ ከም ዘብዝሓሎም ክንነግሮምን ክንምህሮምን ኣለና። ስለዚ ንኣምላኽ እንታይ ክገብርለዎም ከመስግኑ ኣለዎም። ሰባት እውን ዝኾነ ነገር ተገይሮምሎም ከመስግኑ ክንምህሮም ኣለና። ንቆልዑ ከቢድ ስራሕ ምልምማድ የድሊ። ኦፍኮርስ ካብ ደቂ ክንሪኦ ኢና ኣብ ዓመቱ እንታይ ከም ዝሰርሑ ክንሪኦ ኢና። ኣብቲ ደቂ 16 17 18 ዝበፅሕሉ ግዜ ክብድ ዝበሉ ስራሕ ንክሰርሑ ከነላምዶም ኣለና። ኣብ ገለገለ እንታይ እዩ ዝመስለና ንደቅና ብሰራሕተኛ ምዕባይ ትምህርቲ ጥራይ ይከታተሉ ድሓና ይስርሑ ኣይድከሙ ገለ ኢልና ሸለል ንብሎም ኢና። ኣብ መፃኢ ሂወቶም ድሓር ንዖም ክንጎድኦም ኢና። ምስ ሰባት ክነብሩ ከለዉ ወይ ኣብ ስራሕ ዓለም ክኣትዉ ከለዉ ክሽገሩ እዮም፣ ዋጋ ከዓ ክኸፍሉ እዮም። ስለዚ ናይ ስራሕ ነገራት ናይ ስራሕ እንታይ እዩ ድሌት ከነእትወሎም ኣለና። ስራሕ ክፈትዉ ክንገብሮም ኣለና። ክብድ ዝበለ ሓላፍነት እውን ክንቦም ኣለና። ብፍላይ ካብ 18 19 እንዮ ዘሎ ከምኡ ዓይነት ነገራት ከነላማምዶም ኣብ ክብድ ዝበለ ስራሕ ክብድ ዝበለ ሓላፍነት ክንቦም የድልየና እዩ። በቢዓመቱ ስለንሪኦ ኣብቲ ዝመፅእ ኣብኡ ፅቡቅ ጌርና ክንመሃሮ ኢና። ቆልዑ ናይ ፅሞና ግዜ የድልዮም እዩ። ሜዲቴት ዝገብርሉ ግዜ ዝሓስብሉ ግዜ ከምኡ ዓይነት ነገራት ክላማመዱ ፅቡቅ እዩ። ኢቫሉዌት ክገብሩ ርእሶም ፅቡቅ እዩ። ዝሰርሕዎ ኣብ ሂወቶም ዝሓለፈ ዓመታት እንድሕር ሕጂ እንታይ ክሰርሑ ኣለዎም እንታይ ክገብሩ ኣለዎም ከምኡ ዓይነት ነገራት እንተለማሚድናዮም ፅቡቅ እዩ። ዋላ እውን ቃል ኣምላኽ ኣንቢቦም ቃል ኣምላኽ ናይ ምስትንታን ነገራት ንሕና እንታይ ክንገብሮም ኣለና ከምኡ ክገብሩ ከም ዘለዎም ጋይድ ክንገብሮም ኣለና። ቆልዑ ብነፃነት ንክሓቱ ምትብባዕ ኦፐን ኮይኖም ክሓቱ ሱቕ በል ከይትዛረብ እዛ ዝበልካያ ዘረባ ድሕሪ ሕጂ ከይትደግማ ከይትብላ ገለ ኢልና ዘይኮናሲ ቆልዑ ብነፃነት ክሓቱና ዋላ ጌጋ ሕቶ ክሓቱና ክእሉ እዮም። ግን ከነሰንብዶም የብልናን። ኣምፂና ከመይ ጌርና ነቲ ጌጋ ተረዲእዎም ዘሎ ነገር ብቁኑዕ ነገር ነረድኦም ንምህሮም ብነፃነት ንክሓቱ ክነተባብዖም ኣለና። ዘይከውን ነገር ሓቲቶም እንድሕር ከነሰንብዶም ተጀሚርና ግን መሊሶም እንታይ ይገብሩና እዮም ኣይክሓቱናን እዮም። ስለዚ ብነፃነት ንክሓቱ ከነተባብዖም ኣለና። ኩሉ ዝስምዖም ዝርእይዎ ነገራት ክሓቱ ኣለዎም። ፎርስ የድኩም ምዃን ድዮም ብዙሕ ሕቶ እዮም ዝሓቱ ግን ኣማራፅ የለን። ብነፃነት ንክሓቱ ኢና ከነተባብዖም ዘለና። ብነፃነት ሓሳቦም ክገልፁ ከዓ እንታይ ክንገብሮም ኣለና ከነተባብዖም ኣለና። ኣብ ገለገለ ሰባት ከምኡ ትርኢ ኢኻ ብዙሕ ሓሳብ ከሎም ኣብ ውሽጦም ካብ ንእስነቶም ኣትሒዞም ሓሳቦም ንክገልፁ ስለ ዘይተማሃሩ እቲ ኣብ ውሽጦም ዘሎ ብዙሕ ፅቡቅ ነገራት ከየካፈልዎ ሱቕ ክብሉ ትሪኦም ኢኻ። ስለዚ ከድካ ከተፅንዕ ከለካ ወይ ኣብቲ ገዛ ኣቢዩዝ ተገበሩ ኮይኖም ፅንሑ ሱቕ ብነፃነት ንከይሓቱ ዝተፀቐጡ ተፀቂጦም ዝዓበዩ ኮይኖም ይፀንሑ። ስለዚ ድሓር ኣብ ሂወቶም ካሃስዮም ስለ ዝኽእል ብነፃነት ሓሳባቶም ንክሓቱ ከነተባብዖም ኣለና። ቆልዑ ንወለዶም ንካልእ ከኽብሩ ክመሃሩ የድልዮም። ኣብ ዘፀኣት መሰረታዊ ምዃኑ ኣቦኻን ኣዴኻን ኣኽብር ኢሉ እግዚኣብሔር ኣምላኽ ንእስራኤላውያን ትእዛዝ ከም ዝሃቦም ኣብ ኤፌሶን እውን ነቦኻን ነዴኻን ተኸቢርካ ኣብዚ ምድሪ ኩሉ ነገር ከም ዝፅበቐልካ ዕድመኻ ከም ዝነውሕ ምክንያቱ ቃል ኣምላኽ ቃል እግዚኣብሔር እዩ ከምቲ ኢልዎ ዘሎ እዩ ኣብ ሂወትና ኣብ ኩሉ ነገር ዝፍፀም። ስለዚ ንወለዶም ንካልእ ከኽብሩ ክመሃሩ የድልዮም። ኦፍኮርስ ፅቡቅ ባህሊ ነይሩ ናይ ዓበይቲ ሰባት ተሪኢኻ ኣብ ባስ ይኹን ኣብ ካልእ ነገር ይኹን ኮፍ ኢልካ ተፀኒሕካ ምትሳእ ንዓበይቲ መልኣኽ ፅቡቅ ባህሊ ነይሩና እዩ። እሱ እንታይ ክኾን ኣለዎ ክቅፅል ኣለዎ። ንደቅና በዚ ነገር እዚ ክንምህሮም ኣለና። ሰባት ከኽብሩ ከም ዘሎም ኣብ ዘመን ዘሎ ትውልዲ ክትሪኦ ከለካ ኣብ ኣዘራርቡ ይኹን ኣብ ግብሩ ይኹን ንወላዲኡን ንካልእ ሰብ ከኽብር ኣይትሪኦን ኢኻ። ሓደ ፊልሚ እንታይ እዩ ዶክመንታሪ ኣሎ ዝሰርሕዎ ኣብቲ ንስድራ ቤቶም መሰሸገርዎም ናብ ካልእ ቦታ ክመሃሩ ይሰድዎም ስትሪክት ፓረንትስ ናብ ሕይል ዝበሉ ስድራ ቤታት ልእኽዎም
أو حجي توم تينيجي هو عندك 17 ካብ 18 ننزلو أو نولدهم كملوا لهم كله زجبروا أكشن كتير كلها بتعمي يخدك بتعمي يجرمك أبجل جل الناس يقولوا نسيهم صدرهم تمسته وينديهم صوبهم يبعثوا تجازي يدل نجارات يجبروا نديهم وينبوهم يتعرفوا إذا نجارزي نت ولد أبيوتو طبق أيقونن مرجم ولاد استزيك أتلا يعني بوس سدرانا واقع يخفليو سلازي بزنا جرزي كن مهرم علنا نولدهم نخالن كخبرو كم زلون قلعو يأخلن مبالكم مهار اللون بتعمي سلفش كيكونون كنو شير من مقال زباهل نجر كان اللي مدوم علنا اكشوالي كم تزبولكو عنا نيوم زرينا نحنا بنريوم نجر كابانا يقدحوه سلازي نحنا هنما التريومنا believe me صومون كوم عين السبات كونيوم بقدامي حدا صحف يرنير حنت سبيتي 81 عمت زجبر السبيتي نويح عمت أب حدا قلقلوت أقلقيلها سلازي توم من إسيات انتاي لهم حاتي توما أبزا قلقلوت زي نزا قلقلوت زماس قوال كندي عمت كل خيخي أدمغي كيلو مسحاتتوا حدا نقر مليسات له زي جنا قول عخلقو كاب ولدي يرنير عند جنا مست ولدي كوين خا يعيني كاوي جميري لا مهنيات ولدي لا أب جزانات أميز مز أسب يمكبو استشجر سبيردو نخال سوون صليلهم مصيو صليلهم كصليو ازر نير سلاز ولدي امناي بوزحات سبات شجر انداتو شجر كفوتلو كلو ازريوم نير سلازي اب غزا يتماهير እንደገና ከአምኑስ እድሜ ነዝ ነገር ዚ ቀጽኢሉ ይላ ስለዚህ እንታይ ገርመን ነይሩ እንታይ ሓስብ ነይረና ተሓሳብ ናምበብኮ ከለኹ ለካ ውሉድና ካባና ብዙሕ ነገር ይማሩ ብዙሕ ነገር يريهم سلازي نحنا بسسع نجارات كبتر يومنا بزعبا من مقال تمهيرنا يوم نتي تمرت عبيوتهم انتاخ قبرو يقولونهم تقبلهم عبيوتهم كنبرو ايقولونهم ويون نتي زبلنا يوم كأزوزو ايكم ريومنينا سلازي نحنا نريوم دقنا مسر عنهم كأخما أولهم زلوهم حدا نجار حيزهم شيرك قبرو خمزلوهم كنبرو معلنا قلعو مهابكم مهارو علوم كابتو زلوهم نجر قلعو تأقسكم مهارو علوم حدا نجر بتأقس انتاخ قبرو هم زلوهم كتصبيوه هم زلوهم أب إيوبكم قبلنا أب يعقوب زعبا إيوب كزارب كله بزوح نجر كم زحالة إيوب أمودات أجزي أبيهر كم زخحاسو بزوحي تتصبيو لذي بزعباني حارستا أبنة اندامزة أو يعقوب مجلس غب كله تأقستي نقبر كم زلنا زي عبر تسفاتات يبلنا كنصبه كم زلنا تحاوي هنا نجارات نقبر كم زي بلنا انت نقبرو مالنا كنمهرو مالنا قلعو صن مبالكم مهار يقبو تزارب تطراي زي يكونوا كعبت يعقوب لنا زلو نخورا دونغويتي نسمع قطفات نمزراب دونغويتي زبلو كاو انت نقبرو مالنا تقسين دا وسنا كنمهرو مالنا اكتيف لسني ناي مسمع نجر كمعبلو خم زلو أبوزح جزء حد تريو زبز حسب يزارب تزسمع وحجي نايم اسمع نجارات كما عملهم زلهم كا كنقرهم علينا تصني لهم كودهم زلهم سميعمون كردو كلو احنا جايد كنقرهم علينا شغل نبت باوربوينت تصلي كابت انسو زلو كنرينا تزقصل
يرأينا على مشت سكرين وين رأي له فول سكرين كتقبرها بتحت يلا تكا بتباتم F5 أو F5 على الكيبورد انت كاني كيبورد اه فانكشن كي F5 توقع فول سكرين كورنر كاي وإذا ما بتحتي كورنر إذا أنا برزنتيشن جيري عندي جنا اوكي يرأيكم على هجناهم وين رأي له فول سكرين كده يكون اوكي نعيد رايفو غير عمودنا هاني كم ذكر كتلت هذيك اوكي بزن دي غير على ليش اوكي 200 حج ما زعلنا يا كابت انس زولو كنرينا اوكي اب غزي تنسي زولو ناي هصان معباله كابت انس جميرو كسع ወዲ 18 ዓመት ዝኸውን ተኣካላዊ ስምዒታዊ ማሕበራዊ ዝብል ክንሪኦ ኢና ስለዚ ካብ ጥንሲ ኣብቲ ካብ ማህፀን ጀሚሩ ዘሎ ምዕባለ ከይድና ክንሪኦ ከለና ኣብዚ 8 ሰሙናት ኣብ ማህፀን እቲ ህፃን 3.75 ሰንቲሜትር ቁመት ኣለዎ ዝበዝሕ ኣካላት ኦርጋና ማዕቢሉ ይርከብ ኣብዚ ግዜ ዝትርግታሉ ብግቡእ ይዓይ ኣእዳውን ኣእጋሩን ብግቡእ ቅርፂ ይሕዙ ከምኡውን ሓንጎሉ ክንቀሳቀስ ይጅምር ኣብዚ 8 ሰሙናት እዚ ኣብቲ ጥንሲ ዘሎ ምዕባለ እዩ 4 ወርሒ ምስ ገበረ ኩሉ እቲ ነገራት ኣፍ ርእሲ ኣእጋሩ ከይተረፈ እንታይ ክገብር ይጅምር ክንቀሳቀስ ይጅምር ጓል ተኮይና ከባቢ 5 ሚልዮን ዝኸውን እንቋቁሖ ድሮ ተፈጢርዋ ኣሎ ኣብዚ 4 ወርሒ ክትገብር ቆላ 7 ወርሒ ብዝገብረሉ ኣብዚ ግዜ እዚ እንተተወሊዱ ብሂወት ክነብር ይኽእል እዩ ኦፍ ኮርስ ኣብዚ ግዜ እዚ ምስ ተወለዱ ኣብ መፅንሒ ከነፅንሖም ንኽእል ኢና ኣብ ከምዚ ኣብ 7 ወርሒ እውን ዝውለዱ ኣለዉ ዓይነቱ ተኸፊቱ ብርሃን ክርኢ ይኽእል እዩ 7 ወርሒ ምስ ገበረ ኣብ ናይ ኣዲኡ ማህፀን ኮይኑ ድምፅታት እንታይ ክገብር ይጅምር ከለሊ ይኽእል ኦፍ ኮርስ ብዙሕ ግዜ ኣብ ሳይኮሎጂ ክንመሃሮ ከለና እንታይ ንምሃር ነይሩና ኣብዚ ዕድመ እዚ ኩሉ ነገር ክሰምዑ ስለ ዝኽእሉ ኩሉ ነገር ክርድኦም ድምፂ ኣብ ማህፀን ክሰምዑ ስለ ዝጅምሩ እቲ ኣቦ ነታ ኣደ ወይ ቢዝ ዝገብራ እትኮይኑ ብቃላት ይኹን ብካልእ ነገራት ነቲ ድምፂ ብትክክል ክሰምዑ ጅምር እንታይ ብልዎ ልክዕ ኣብታ ሰዓት መፅኡ ኣቦ ነዲኡ ኣብ ዘየድሊ ቃላት ዝዛረበላ ግዜ ነቲ ድምፂ ንከይሰምዕ ይፅጋዕ ኣብቲ ቻይልድ ዲቨሎፕመንት ክንመሃሮ ክንሪኦ ከለና እንድሕር ኣቦኡ ነዲኡ ብፍቅሪ ዝዓልያን ፅቡቅ ቃላት ዝዛረብ ተኮይኑ ግን ዓላልይዎ እንታይ ክገብር እታ በታ ዝመፀላ ኣቦኡ ሰዓት ነቲ ድምፂ ክሰምዕ ይናፍቕ ኢሎም ኣብዚ ግዜ እዚ ኣብዚ ወርሒ እዚ ይገልፅዎ ስለዚ ኩሉ ኣብ ማህፀን ኮይኖም እንታይ ይገብርዎ እዮም ይእክብዎ እዮም ኣክቹዋሊ ሓደ እንታይ ኢሉ ይምህር ነይሩ ኣብዚ ዘሎ ቲሹ ኣብ ዘሎ ኣብ ኣካላትና ኣብዚ ገፅና ዘሎ
ኩሉ ኣብ ማህፀን ኮይኖም ምስ ሰምዑ ኣብ ኦብዘርቭ ይገብርዎ እዮም ይሕዝዎ ይእክብዎ እዮም ኢሉ ይምህር ነይሩ ስለዚ እንታይ ኮኑ ምስ ወፁ ሕጂ ምስ ተወለዱ ክዓብዩ ከለዉ ክትሪኦም ከለካ ዝተፈላለዩ ስእሊ ሰኣሉ ክትብሎም ከለካ ነቶም ህፃናት ገሊኣቶም ካራ ዘይድሊ ዘይፅቡቕ ነገራት ገሊኣቶም እውን ዕምባባ ገለ ክስእሉ ትሪኦም ስለዚ ካብ ማህፀን ጀሚሩ እቲ ነገራት ክርድእዎን ክሰምዕዎን እንታይ ክኾን ኣሎ ክፈልጡ ዝኽእሉ ስለዚ እቲ ወላዲ ኣብ ከምዚ ኩነታት ኮላ ኣብ ጥንሲ ኮላ ሰበይቱ ከኣለያ ክከናኸና ኣለዎ ነቲ ቆልዓ ዘየድሊ ተፅዕኖ ስለ ዘምፃሉ ብጥንቃቐ ነገራት ኮሚኒኬሽን ገብር ከሎ ክዛረብ ከሎ ብምስትውዓል ክገብሮ ኣለዎ ስለዚ ኣብ ማህፀን ኮይኑ ነቲ ድምፅታት ከላልዮ ስለ ዝኽእል ዘይፅቡቕ እንተኮይኑ እውን ናይ ምልላይ ዓቕሚ ኣለዎ 9 ወርሒ ዝገብረሉ ሙሉእ ዝኾነ ናይ ሓንጎል እንታይ ኣለዎ እዚ ምዕባለ ኣለዎ ንክውለድ እውን እንታይ ኮይኑ ኣሎ ድሉ ኮይኑ ኣሎ ስለዚ ኣብ 6 ሰሙናት ዘማዕብሎም ምዕባለታት ከይድና ክንሪኦ ከለና ኣብተን 6 ሰሙናት ወለዲ እቲ ህፃን ብዛዕባ ሓድሕዶም ብዙሕ እንታይ ገብሩ ኣብዚ ዝመሃሩሉ ግዜ ወለድን ኣብ መንጎኦም ዝረአ እንካን ሃባን ኣብ ሓድሕዶም ምትእስሳር ክፈጥር ይግበር በዚ ከዓ መሰረት ናይቲ ህፃን ምስ ወለድን ካልኦትን ዘለዎ ዝምድና ከማዕብል ይሕግዞ ኣብዚ ግዜ እዚ እቲ ህፃን ፅኑዕ ዝኾነ ኣቓልቦ ክንቦ የድልየና ምክንያቱ እቲ ህፃኑን ከመይ ዝበለ ምክንኻን ንክንገብረሉ ከም ዘለና ስለ እንታይ ዝገብር ስለ ዘቕልብ ልክዕ እንታይ ንገብር ኣለና ካብዚ ዕድመ እዚ ኣትሒዙ ካብ 6 ሰሙን ኣትሒዙ ስለ ዝርድኦ ኩሉ ንገብሮ ነገራት ብፍቕሪ ክኸውን ኣለዎ ይርድኦ ስለ ዝኾነ ከነደቅሶ ከለና ድማ ኣብዚ ግዜ እዚ እንታይ ክንከውን ኣለና ብሕቁኡ ከነደቅሶ ይግባአና እንተዘይኮይኑ እቲ ሓኪም ከም ዝነግረና ጌርና እንታይ ክንገብሮ ኣለና ከነደቅሶ ኣለና ኦፍኮርስ ኣዋርሕ እንዳወሰኸ ከይድ ከሎ ብከብዱ ተደቅሰሉ ሰዓታት ኣሎ ነቲ ማስሉ ሓጋዚ ስለ ዝኾነ ኣደቂስናዮ ኣብኡ ክትስእ ክደሊ ክብል ከሎንቲ ናይ ኣካላቱ ነቲ ማስል እንታይ ይገብሮ እዩ ስለ ዘፍሮ ኣበየናይ ክንገብሮ ከም ዘለና ክንፈልጥ ኣለና ኣብዚ ግዜ እዚ ግን ብምንታይና ከነደቅሶ ዘለና ኣብ 6 ሰሙን ብሕቁ ኢና ከነደቅሶ ዘለና ኣካላቱ ሉምሉም ስለ ዝኾነ ከይህሰ ብሕቁ ብምድቃስ ኢና ክንኣልዮም ከነደቅሶም ዘለና ህፃን ክሪኦ ዝኽእል ኣብ ግዜ እዚ ናይ ህፃን ናይ ምርኣይ ዓቕሙ እንታይ ሙሉእ ብሙሉእ ኣይማዕበለን ውሉድ ምስ በለ ነገራት ካብ 8 ክሳብ 12 ኢንች ርሒቆም ዘለዉ ጥራይ እንታይ ክገብር ዝኽእል ክርኢ ዝኽእል ማለት ከም ሓቂፍካዮ ፅቡቅ ገይሩ ክሪኦ ዝኽእል ንገፅካ እዩ ማለት እቲ ትክክል ዓይነት ዝኾነ ነገራት ክርኢ ኣይጅምርን እዩ እቲ ረቲና ኣብዚ ጥዑይ ፅቡቅ ገይሩ ናይ ምርኣይ ዓቕሙ ኣየማዕበለን ድሕሩ ድማ ትገብሮም ምንቅስቃስ ክከታተሎም ይጅምር ኣብዚ ነዲኡ ብትክክል ነብኡ ነቶም ኣብ ጥቑ ዘለዉ ብትክክል ከላሊ ኣይክእልን እዩ ሕብርታት እውን ፈልዩ ክርኢ ኣይክእልን እዩ ድሙቕ ሕብርታት ወይ ድማ ዓበይቲ ፀሊም ወይ ፃዕዳ ስእልታት ወይ ድማ መፃወቲታት እንታይ ይገብር ይፈቱ ህፃን ክሰምዖ ዝኽእል እቲ ህፃን ገና ኣብ ከብዲ ኣዲኡ ከሎ እዩ ምስማዕ ዝጅምር ምስ ተወልደ ድማ ድሮ ኣዲኡ እንታይ ይገብር ይድሊ ናይ ኣዲኡ ድምፂ ከላሊ ይጅምር ኣብ 7 ወርሒ ከሎ ከምቲ ዝረኣናዮ ድምፂ ናይ ምስማዕ ናይ ምልላይ ካብ ማህፀን ጀሚሩ ከም ዝሰምዕ ርኢና ነርና ሕጂ እንታይ ሰሪሖም ኣለዉ ሓደ ግዜ ኣብዚ ታንክ ሻርክ ከምፅኦ ከለዉ ኣብ ማህፀን ዝጠብቕ ኣብቲ ማህፀነን ተናዴታት መሰጣበቆሲ ብሙዚቃ ወይ ምስ ሞባይል ወይ ምስ ካልእ ነገር ኮኔክት ገይረስ ነቶም ቆልዑ ሙዚቃ ከስምዖም ዝኽእላ ዓይነት ነገር ክልተ ሰባት ኣብኡ ኢንቨንት ገይሮም ርእዮም ነይሩ ናይ ታንክ ሻርክ ሓደ ነገር ሒዝካ ትመፅሞ ምስ መሃዝካ ንሳቶም ገንዘብ የለቁሓ ምስኦም ኮይንካ ተዓየሉ ካምፓኒ ኣሎ ስለዚ ኣብኡ ገና ኣብ ማህፀን ከለዉ ክሰምዑሉ ስለ ዘፅንዕዎ ኣብ ማህፀን ዝለግብ ነገር ገይሮም ስኻ ትደልዮ ሙዚቃ ነቲ ቆልዓ እንታይ ትገብሮ
ተስምዖ ማለት እዩ ስለዚ ካብ ማህፀን ጀሚሩ ካብ 7 ወርሒ ስለ ዝሰምዕ ምስ ተወለደ እውን ናይ ኣዲኡ ድምፂ ክላሊ ይጅምር እዩ ብዝዕድመ እዚ ሓድሽ ወይ ከዓ ዓው ዝበለ ድምፂ ክህሉ ከሎ ኣብቲ ናይ ህፃን ኣካላዊ ምንቅስቃስ ይኹን ናይ ገፅ ምልውዋጥ ይርኢ ነገራት ሰሚዕዎ ዘይፈልጥ ነገራት ክርኢ ከሎ ክንቀሳቀስ ይኽእል እዩ ኣብዚ ክስምዖ ዝኽእል ኣብ 6 ሰሙን እቲ ህፃን ምድህሳስ ነቲ ህፃን ምድህሳስ ኣዝዩ ኣገዳሲ እዩ ክንደርዞም ከለና ድማ ደስ ይብሎም ፍቅርና ከም ንሪኦም ዘለና ፊል ይገብርዎ ኦፍ ኮርስ ብፍቅሪ ብፍላይ ክንደርዞም ክንሕዞም ከለና ዋላ እኳ ተዘይተዛረቡ ዋላ እኳ ተዘይገለፅዎ ግን ከም ነፍቅሮም ከም ኣፍቂርና ከም ንሓቅፎም ዘለና ፊል ይገብርዎ እዮም የላልይዎ እዮም ስለዚ ደስ ስለ ዝብሎም ኣብዚ ሰሙናት እዚ ብከምኡ ዓይነት ፍቅሪ ክንዓልዮም ኣለና ንዖም ብምሕቋፍ ድማ ከም ነፍቅሮም ውሕሳት ከም ዝኾኑ ንምህሮም ገና ከይዓብዩ ከለዉ ተሓቂፎም ክተሓዙ ከለዉ ፕሮቴክሽን ስለ ዝስምዖም ግዜ ሂብና ክንሓቅፎም ኣለና ኦፍ ኮርስ ኣብኡ ብዙሕ ዲቤት ስለ ዘሎ ብዙሕ ግዜ ተሓቂፍካ ድሓር ከሸግረካ እዩ ይብሉ ገሊኣቶም እውን እንዳበኸየ ከሎ ኣብ ዓራት ተተቐምጦ ኣለካ ዝብልሎ ሓደ ናይ ቻይልድ ዲቨሎፕመንት ብዛዕባ እዚ ክዛረብ ከሎ ክልቲኡ ይሰርሕ ኣብ ገሊኦም ቆልዑት ኦፍ ኮርስ ዋላ ከይድካ ደቂስካዮም ዋላ እንዳበኸዩ ስቕ ምስ በልካዮም ድሓር ለምድዎ እዮም ብል ወላ ሓንቲ ክልቲኡ ሳይድ ወላ ሓንቲ ፀገም የብሉን ኢሉ ኣብቲ ናይ ዕቤት ዘሎ ነገራት ገልፆ ከሎ ኣብ ሓደ ትምህርቲ ሰሚዐ ነይረ ኦፍ ኮርስ ኣብቲ መሓዝ ዘልዮም ኣብቲ ክንከናኸኖም ኣብቲ ፍቅሪ ኦፍ ኮርስ ኣብቲ ክንሕዞም ኣብ ዝደልይሉ ግዜ ግን እንታይ ክንገብሮም ኣለና ክንሕዞም ኣለና ውሕስነት ስለ ዝስምዖም ደስ ስለ ዝብሎም ፕሮቴክት ክንገብሮም ኣለና ማለት እዩ ናይ ሙቐት ለውጥታት ስለ ዝስምዖም ድማ ብግቡእ ምስቲ ኩነታት ኣየር ዝኸይድ ክንከድኖም ይግባእ ኣብ ገለገለ ፓረንትስ ሕጂ እንታይ ይረአዩ ብፍላይ መጀመርያ ምስ ወለድካ ብዙሕ ልምዲ ኤክስፔሪንስ ስለዘይብሉ ኦፍ ኮርስ ኣብ ብዙሓት ትሪኦ ወለዲ ዘየድሊ ነገራት ይድብድቦም ኣይ ሪመምበር ሓደ ግዜ ሓንቲ ሓፍቲ ምስ ወለደት ፀሓይ ነይሩ ሙቐት እዩ ነይሩ ካብ ሆስፒታል እንዳወፃና ከለና ነቲ ቬትሮ ከይክፈት ተባሂልና ማለት እዩ ኣብኡ በቃ ብምቆት ክንመወደል ኢና ተቆልዓ ከዓ ስለ ዝተደብደበ ርሃፅ ስለ ዝገበረሉ ካብታ ሆስፒታል ክሳዕ ናብ ገዛ ንበፅሕ ክበክ ከሎ ወይ ክብል ከሎ ንሕና እውን በቲ ዝነበረ ሙቐት ዓቐልና ፀይብና ክሳዕ ምውራድ ዝተመነናሉ ግዜ ነይሩ ሓደ ግዜ ዘጋጠመኒ ማለት እዩ ስለዚ እንድሕር ሙቐት ተልዩ ክንቅንሰሎም ኣለና ቁሩ ተልዩ ከዓ ክንከኖም ኣለና ክንሪኦም ነቲ ዌዘር እንዳረኣና ኢና ክንገብሮ ዘለና ኣብ ገለገለ ግን ስኢልካ ምድብዳብ እውን ኣብ መወዳእታ እንዳዓበዩ ክኸዱ ከለዉ ድሓር እውን እንታይ ይኾኑ እዮም ንሳቶም ይሽገሩ እዮም ሓደ ግዜ ካብ ስዊድን ዝመፀት ጓል ሓንቲ ከምኡ ትብለኒ ነይራ ነቶም ቆልዑት ገና ንኣሽቱ ገለ ከለዉ ብበረድ ገለ ይሓፅቡ ነቲ ቦታ ኣዳፕት ንክገብሮ ኢላስ ትነግረኒ ነይራ ስለዚ ብዙሕ ምድብዳብ ኣብ መወዳእታ ከምኡ ስለ ዝለምዱ ቁሪ ናይ ምፅዋር ዓቕሞም ፅቡቕ ኣይመፅእን እዩ ስለዚ ሙቐት ክኸውን ከሎ ንኣልየሎም ኣለና ቁሪ ክኸውን ከሎ ከዓ ክንከድኖም ኣለና ኣብዚ 6 ሰሙን ኣመጋግባ ናይቲ ህፃን ክንዲ ምንታይ ኣብ ከክንደይ ግዜን ከም ዝበልዕ ይፈላለዩ እዩ ኣብ 6 ሰሙን ኣብ ግዜ እዚ እቲ ህፃን ፈሳሲ ጥራይ ዝሰቲ ኮርስ ናይ ኣዲኡ ጡብ መግቢ ዝጅምረሉ ካብ 5 ወርሒ ክሳዕ 6 ወርሒ ዘሎ እዩ ስለዚ ናይ ኣዲኡ ጡብ እንታይ ዝገብር ኣብዚ ሶሪ ናይ ኣዲኡ ፀባ እዩ እንታይ ዝገብር ዝምገብ ኦፍ ኮርስ ክሳዕ ዘይተሸገርና እቲ ናይ ኣደ ፀባ እዩ ንዕኦም እንታይ ፅቡቅ ካብ ብዙሕ ነገራት ንዕኦም ዝጠቕሞም ብዙሕ ጥቕሚ ዘለዎ ብፍላይ ዝተፀንዐ ናይ ኣደ ክኸውን ከሎ እዩ ስለዚ ኣብዚ ግዜ ዝምገብሉ እንታይ ናይ ኣዲኦም ፀባ እዮም ዝምገቡ መግቢ ኣይጅምሩን እዮም ኣፍ ናይቲ ህፃን ብኸመይ ንከናኸኖ ግርፃን ናይቲ ህፃን ድሕሪ ምምጋብ ኣብ ናይ ድቃስ ሰዓታት ብናይ ናፅላታት መወልወሊ ወይ ከዓ
ቱዝ ብራሽ ጌርና እንታ ክንገብሮ ንኽእል ኢና ኦፍ ኮርስ ወይ ጨርቂ ጌርና እውን ብጥሉል ጨርቂ ጌርና ከነፅረሎም ንኽእል ኢና ህፃን ከመይ ኢሉ ይንቀሳቐስ እቲ ህፃን ቀስ ብቐስ ጨዋዳታቱ እንታይ ክገብር ይጅምር ከመልምሎም ይጅምር ኣብዚ ከምቲ ዝበልኩም 6 ሰሙን ስለ ዝገበረ ብጥንቃቐ ኢና ከነቐምጦ ዘለና ኣብ 3 ወርሒ 4 ወርሒ 5 ወርሒ ገለ ከባቢ ምስ በፅሕ ልዕሊ እውን ብከብዱ ከነደቅሶ ንኽእል ኢና ሓደ ሰብኣይ ብዛዕባ እዚ ፅቡቅ ገይሩ ክመር ከሎ ሓደ ግዜ ኣብቲ ናቱ ትምህርቲ ክሪኦ ከለኹ ብከብዶም ምድቃስ ክትስኡ ኢሎም ምፍታኖም ነቲ ማስሎም ንኽተርር ይሕግዞም ዝተወሰነ ደቂቕ ንመዓልቲ ከምኡ ክትገብሮም ኣለካ ግን ኣብዚ ግን እንታይ ኢና ክንገብር ዘለና ኣብ ክንደይ ኣዋርሕ በብወርሑ በብሰሙኑ ኣብቲ ናቶም ናይ ዕቤት ኣፅኒዕና ክንገብሮ ኣለና ከየፅንዓና ከይተወከስና እንተጌርናዮ ግን ክንጎድኦም ከዓ ስለ ንኽእል ስለዚ ጥንቃቐ የድሊ እዩ ኣብዘን 6 ሰሙናት እዚአን ርእሱ ሓፍ ከብል ብዙሕ ሓገዝ ይደሊ ርእሱ ካብ ምንቕናቕ ድማ ክንጥንቃቕ ይግባአና ክንሕዞ ኣለና ምክንያቱ ድንገት ክወድቀካ ስለ ዝኽእል ክንድግፎ ክንሕዞ ኣለና ኤቭሪ ከነቐምጦ ኣለና ናትና ሓገዝ ይደሊ እዩ ነቲ ኣብ ከባቢኡ ዘሎ ተግባር ግብረ መንሳ ኣዳውን ኣጋሩን ከንቀሳቕስ ይኽእል ኢዱን እጋሩን ነቲ ዝሰምዖ ክዛረብ ስለ ዘይክእል ብኡ ገይሩ እንታይ ክገብር ይኽእል እዩ ክገልፅ ይኽእል እዩ መልሲ ክህብ ይኽእል እዩ ሃንደበታዊ ዝኾነ ምንቅስቃስ ክገብር ይኽእል ስለዚ ድማ ፅቡቅ ጌርና ደጊፍና ክንሕዞ ኣለና ድንገት ሒዝናዮ ከለና ንድሕሪት ክብል ይኽእል እዩ ስለዚ እንታይ ይገብር ኣሎ ስለዘይርድኦ እንታይ ይግበር ኣሎ ስለዘይርድኦ ዋላ እውን ክሳዱ ንድሕሪት ናብ ካልእ ነገር ክወስድ ስለ ዝኽእል ሒዝና ኣለና ኢልና እውን ክወድቀና ስለ ዝኽእል ንሕና ወለዲ ኢና እንታይ ክንገብር ዘለና ኣፅኒዕና ተጠንቂቕና ክንሕዞ ዘለና I remember ሓደ ሓዊ ከምኡ ይዕለኒ ነይሩ እቲ ቆልዓ ወዲ ዓመትን ገለን ምስ ኮነ ኣዲኡ ኣይረኣየቶን ዝኾነ ነገር ዝሰርሕ ነይራስ ካብ ዓራት ወዲኡ ናብቲ መሬት ኣጋጣሚ ፍርናሽ ስለ ዝፀንሐ እምበር ብርእሱ ዓልይዎ ኢሉስ ይነግረኒ ነይሩ ስለዚ ጥንቃቐ የድልዮም እዩ ኣብ ኤቭሪ ዝገብርዎ ምንቅስቃስ ሓለዋ የድልዮም እዩ ዝገብርዎ ነገራት እንታይ ሳዕቤን ከም ዘምፅእ እንታይ መጉዳእቲ ከም ዘምፅእ ኣብ ልዕሊኦም ስለ ዘይፈልጡ ከም ዓቕሙ ስለ ዘይብሎም ነገራት ብዘይምፍላጥ ስለ ዝገብርዎ ንሕና ተጠንቂቕና ክንኣልዮም ኣለና ምስ ተስአ ድማ ብከብዱ ኣደቂስና ርእሱ ሓፍ ብምባል ክመሃር ከባቢኡ ከም ዝርእን ክንገብሮ ንኽእል ኢና ኦፍኮርስ ሒዝናዮ ተንስኢና ከባቢና ከነሪኦ ከነዛውሮ ሒዝና ሓቂፍና ንኽእል ኢና ህፃን ብኸመይ ይዛረብ ኮሚኒኬሽን ዝገብረሉ ኣብ 6 ሰሙን ህፃን ክበኪ ከሎ ድሌታቱ እዩ ዝገልፅ ኦፍኮርስ ክበኪ ከሎ ወይ ጠሚሎ ወይ ሸይኑሎ ወይ እውን ፅቡቅ ኣይተሰምዖን ሱቕ ተይሉ ግን ፅቡቅ ኣሎ ኮንፈርት ኣሎ ማለት እዩ ተበኺዩ እንታይ ኢና ክንገብር ዘለና ወይ ናይ መግቡ ነገር ኢና ቸክ ክንገብር ዘለና ወይ እውን ዳይፐር ኢና ቸክ ክንገብር ዘለና ስለዚ ኮሚኒኬት ዝገብር ኣብዚ ግዜ እዚ እንታይ ብብኽያት እዩ ኦፍኮርስ ሓቂፍካዮም ፀኒሕካ መሰቐልነትካዮም ናትካ ሓቑፎ ደልዮም ክበኽዩ ይኽእሉ እዮም እቲ ብኽያት እንድሕር እንዳቐፀለ ተኸይዱ ግን ኮሚኒኬት እዮም ዝገብሩና ዘለዉ ቸክ ክንገብሮም ኣለና ኣብ ገለገለ ፓረንትስ ትርአ ዋላ እንዳበኺ ኢግኖር ሱቕ ይበሃሉ እሞ በቲ ሽንቲ ኣብ ኣካላቶም ዝፀንሕ ነዊሕ ደቂቕ ይኹን ሰዓታት ኣካላቶም ክምለጥ ይኽእል እዩ ስለዚ ክበኽዩ ከለዉ ኮሚኒኬት እዮም ዝገብሩና ዘለዉ ህፃን ከምዛ ቀዲመ ክብሎ ፀንሑ ከሎ ክጠሚ ከሎ ክደክም ከሎ ክሓምም ክስልችዎ ክሕቆፍ ምስ ዝደሊ ሙቆት ወይ ቁሩብ ክኾኑ ከሎ ይበኪ ኦንሊ ኮሚኒኬት ክገብሮ ዝኽእል ምሳና ብብኽያት እዩ ካልእ ኮሚኒኬት መግበሪ የብሉን ክዛረብ ስለ ዘይክእል ድሕርና ድማ ድሌላት ናይዚ ህፃን በቲ ድምፂ ብኽያቱ ፈላሊና እንታይ ክንገብሮ ንኽእል ኢና ክንፈልጦ ንኽእል ኢና ክንዛረቦ ከለና ናይ ሓጎስ ወይ ናይ ሰሓቕ ድምፂ ክገብር ይኽእል እዩ ከነፃውቶም ምስኡ ግዜ ክነሕልፍ ከለና ዓይኒ ንዓይኒ ክርኤካ ከሎ ድማ ናይ ምዝራብ ድሌቱ እዩ እንታይ ዝገብር ዝገልፀልካ ዘሎ ኦፍኮርስ ክርኤካ ከሎ
نعو كم كوميونيكيشن عرفت وي لو كدلو خلو كاباخا كرحق وي كتقوى يخيل እዩ ድቃስ ኣብ ዘልዮ ሰዓት ይኹን ዕረፍቲ ኣብ ዘልዮ ሰዓት ይኹን ንህፃን ምፍቃር ምስኡ ምፅዋት ኣብተን ቀዳሞት ሰሙናት እቲ ህፃን ኣብ ድቃስ እዩ እንታይ ዝገብሮ ዝሕልፎ እዚ ድማ ንዓኻ ንኸተዕርፍ እንታይ ገብረካ ፅቡቅ ግዜ እዩ ኦፍ ኮርስ ገለገለ ወለዲ ኣብ ነዚ ነገር እዚ ክጥቀማሉ ኣሎ ምስ ደቀሰልካ ኢኻ እንታይ ትገብር ትድቅስ ትምገብ ተዕርፍ ኣብ ገለገለ ወለዲ እንታይ ይርአ እዩ እቲ ቆልዓ ምስ ደቀሰ ኣይድቅሳን እሞ ካልእ ስራሓት ይሰርሓ ብድሕሪኡ ናይ ድኻም ነገር ኣብ ሂወተን ክርአ ፅቡቅ ተዘይተመጊብና ፅቡቅ ተዘይዕሪፍና ነቲ ባህርና ከይተረፈ እንታይ ገብሮ እዩ ይቕይሮ እዩ ብቐሊሉ ንሓርቕ ሰባት ቀለልቲ ነገራት ክነሓልፍ ዘይንክእል ተቆጣዕቲ ስለንኸውን ስለዚ ታዳ ኣብዚ እንታይ የልያ እዩ ዕረፍቲ የልያ እዩ ካብ ተዘይዕሪፋ ባህርያ ቅየር ስለዝኽእል ነቲ ቆልዓ እውን ዘየድሊ ዓይነት ነገር ሕርቃን ከተርእዮ ስለትኽእል ፅቡቅ ስለዘይኮነ ክድቅስ ከሎ ነታ ዕድል እንታይ ክገብራ ኣለዋ ክትጥቀመላ ኣለዋ ክትምገብ ኣለዋ ከምኡ እንተኮይኑ ውፅኢታዊ እዩ ከተዛርቦን ክትዝምረሉን ከለካ ግና ቋንቋኡ ንኸማዕብል ትሕግዞ ኣለኻ ማለት እዩ ኮሚኒኬት ንገብሮም ከለና ነቲ ናይ ቋንቋኦምን ናይ ምዝማር ነገራትን ንኸማዕብሉ እንታይ ንገብሮም ኢና ንሕግዞም ኢና ብዛዕባ ንቆልዓኻ ነዊሕ ምሕቋፍ ኣይትሸገር ምክንያቱ ንኸኣምነካ ኢኻ ትምህሮ ዘለካ ኣብቲ ከምታ ቀዲመ ዝበልኮ ነዚ ሓሳብ ዝብክልተ እዮም ዝኸፍሎ ገለገለ ኮመንትስ ብፍላይ ምስ ወለድካ ሰብ ብዙሕ ኮመንት ዝበካ ስለዚ ገሊኣቶም በቃ ክዳኑ ምስ ቀየር ኩሉ ምስ መገብኪ ኣብቲ ዓራት ደርቢ እዩ ፀገም ይብሉን ዋላ ይብከ ክህሎም ዶ እዩ ዝብሉ ኣለዉ ኦፒንየን ዝህቡ ገሊኣቶም ከዓ ኖ ተበኺዩ ክሕቆፍ ኣለዎ ምሕቋፉን ፅቡቅ እዩ ፀገም የብሉን ዝብሉ ኣለዉ ስለዚ ከምታ ቀዲመ ዝበልኮ ክልቲኡ ከኺደካ ይኽእል እዩ እንድሕር ብዙሕ ምሕቋፍ ተልሚድካ ከዓ ርእሱ ዝኸኣለ ከዓ ፀገም ኣለዎ ብዙሕ ንዓኻ ክደልየካ ኢኻ ባኻ ኣይክፍለኒ ንስኻ ክትሰርሕ ኣይትክእልኒ ኢኻ ካልእ ነገራት ትገብር ኣይትክእልኒ ኢኻ ስለዚ ነዚ ከከምቲ ኣብ ኩነታት ገሊኣቶም ቆልዑት ኣለዉ ደቀስቲ ኣለዎ ነዊሕ ዝድቅሱ ዘየሸግሩ ኣለዉ ባህርዮም ገሊኣቶም እውን ዘሸግሩ ኣለዉ ከምቲ ናይቲ ኩነታት ቆልዓ ክትወዶ ትኽእል ኢኻ ቀልጢፍካ ንናይ ህፃናት ምኽያት ክትምልሰሉ ከለካ ዝበለፀ ይገብሮ ምክንያቱ ውሕስነት ክትቦ ስለ ዘለካ ማለት እዩ ኦፍኮርስ ከምታ ቀዲመ ዝብሎ ዘለኹ ካብ ናይቶም ቻይልድ ዲቨሎፕመንት እቲ ኦፒንየን ካብቲ ሓደ ናብቲ ሓደ እንታይ ይኸውን እዩ ይፈላለ እዩ መፂኻ በኺኡ ትሓቅፎ ከለካ ክትምልሰሉ ከለካ ውሕስነት ይስምዖ ይብል ገሊኣቶም እውን ዋላ እንዳበኸ ብፍላይ ኩሉ ነገር ጌርካ ከይለምደካ ዝብሉ እውን ኣለዉ ስለዚ እቲ ሰብኣይ ብከምዚ ኮንክሉድ ገይሮ ክልቲኡ የኽይድ ኢሉ ገሊፅዎ ማለት እዩ ምስቲ ህፃን ገፅ ንገፅ እናተረኣኻ ግዜ ኣሕልፍ ክልቲኹም ድማ ኦፍኮርስ ምስኡ ግዜ ምሕላፍ ፅቡቅ እዩ ግዜ ከነሕልፍ ከለና ምስኡ ከም ነፍቅሮ ንዑ እውን ውሕስነት ይስምዖ እዩ ካብ ወርሕን ፈርኣን ክሳዕ 3 ወርሒ ዘሎ ምዕባለ ናይቲ ህፃን ከይና ክንሪኦ ከለና 3 ወርሒ ምስ ገበረት ህፃን ነዊሕ ሰዓታት ናይ መዓልቲ ተባራቢሩ ይሕልፎ ዝበዝሕ ሰዓታት ናይ ለይቲ ድማ ደቂሱ ይሕልፎ ኣብዚ ግዜ እዚ ድማ ንክመሃር ሓደሽቲ ነገራት ክፈልጥ ድልው እዩ እዚ ድማ ኣእምሮ ንክምዕብል ይሕግዞ እዩ ምስ ደቀሰ ድማ ብሕቁ ከም ዝደቀሰ እንታይ ክንገብር ኣለና ከነረጋግፅ ኣለና ኣብዚ ሕጂ ብዙሕ ለውጢ ስለዝርአ ኣካላቱ ካብ 4-5 ካብዚ ዕድመ እዚ ካብዚ ወርሒ ዝጀሚሩ ካብ 4 ክሳብ 5-6 ዘሎ ቀትሪ እውን ክፃወቱ ከሎ ብከብዶም ተደቂስናዮም ከምቲ ዓንቶይ ዝበልኮ ነቲ ናቶም ናይ ማስል ዕቤት ይሕግዞ እዩ ኣብዚ 3 ወርሒ ክሪኦ ዝኽእል እቲ ህፃን ናይ ምርኣይ ዓቕሙ እንታይ ይኸውን ይመሓየሽ ፅቡቅ ክርኢ ጅምር ትረቲኑ እንዳዓበየ እንዳማዕበለ ይኸይድ ንዝንቀሳቀሱ ነገራት ክከታተሎም ይጅምር ኣዝዮም ቀረቡ ዝኾኑ ነገራት ክሪኦም ይኽእል ቀሪቡ ነገራት ክዕዘብ ይኽእል በቲ ድምፂ ዝመፀሉ ዘለው ወገን እንታይ ክገብር ይኽእል ክርኢ ይጅምር ብትክክል እኳ ንፁር ተዘይኮነ
ግን ናይ መርዓ ዓቕሙ እንታይ ይኸውን እዩ ብዚ የመሓይሹ በቲ ድምፂ ዝመፆ ናብኡ እንታይ ክገብር ይኽእል እዩ ቁሊሕ ክብል ይኽእል እዩ ፍሽኽታኻ ሪኦም ፍሽኽታ እንታይ ይገብሩልካ ይመልሱልካ እቲ ስኻ ተሪኦም ነገራት እዮም እንታይ ዝገብሩ ዘርእዩኻን ዝመልሱልካን ኣብዚ ናይ 3 ወርሒ ዕቤት ለውጢ ኸይና ክንሪኦ ከለና እቲ ህፃን ክሪኦ ዝኽእል ኣዳዎም ክሪእዎን ክመራምሩን ብዙሕ ግዜ እንታይ ገብሩ ይወስዱ ንእዳዎም ንዖዮም ብዙሕ ግዜ ዋላ ተርእናዮም ደቂሶም ንእዳዎም ክሪኡ ግዜ ይወስዱ እዮም ቀስኪሮም እዮም እንታይ ዝገብርዎ ክሪእዎን ክመራምርዎን ዝጅምሩ ኣብዚ 3 ወርሒ ከምዖ ዝኽእል ኣብዚ ሙዚቃ ክሰምዑ ይፈቱ ውሕድ ብዝበለ ድምፂ ጌርና እንታይ ክንገብረሎም ንኽእል ኢና ከነስምዖም ንኽእል ኢና ሙዚቃ ምስ መዓነት ህፃን ከህድኦ ወይ ፍሽኽ ከብሎ ድማ ኣእጋውን ከንቀሳቐስ ይገብር ንሕና ከም ኣመንቲ እንታይ ክንከፍተሎም ንኽእል ኢና መዝሙራት ብዙሕ ዓው ዝበለ ድምፂ ዘይኮነ ድሓን ብዝኾነ ድምፂኻ ክሰምዖ ስለ ዝፈቱ ብዛዕባ ኣብ ከባቢኡ ዘሎ ነገራት እንታይ ክትገብሮ ኣለካ ኮሚኒኬት ግበሮ ብለካ ኣብዚ 3 ወርሒ ግዜ ኦፍኮርስ ገለገለ ወለዶ ኣለዎም ምስ ኣደቂሶም ምስ ደቆም ግዜ ዝህብዎም ዘፃወትዎም ቃላት እንዳተዛረቡ ቶኖም እንዳቀየሩ ስለዚ ድምፅኻ ነቲ ድምፂ ናትካ ክሰምዖ ስለ ዝደሊ ከምኡ ጌርና ከነፃወቶም ከለና ብዙሕ ጥቕሚ ኣለዎም እቲ ኣታችመንት ምሳና እተሓሓዝ እንታይ እንዳኾነ እዩ ዝኸይድ ፅቡቅ እንዳኾነ እዩ ዝኸይድ ክሰምዖ ዝኽእል ፊሊንግ ወይ ከዓ ዝኽእል ኣዳውቲ ህፃን እናተኸፈታ ይመፃ ነገራት ኣብ ኣእዳው ምስ ነቐምጥ ኣፃብዕቱ እንታይ ይገብራ ይዕፅዋ ምስ እንህቦ ዋላ ኢልና ሂብናዮ ኮምፕሊት ክሕዞ ይኽእል ሓደ ነገር ተሂብናዮ እውን ኢዱ ክትሓዝ ይጅምር ነገራት ምስ ኣፃብዑ ምስ ካብ ኣፃብዑ ምስ ነፋሕፍሖም ኣፃብዑቱ ኣንፃር ናይቲ ነገር መፃወቲ ክንቀሳቐስ ይጅምር ማለት እዩ ኢዶም ኣብ ኣፎም ምእታው ድማ ይፈትው ኣብዚ ዕድመ እዚ ንቡር እዩ ኦፍኮርስ እዳዎም ኣብ ዘእትውሉ ግዜ ኣብዚ ናይ እዳዎም ብዙሕ ነገር ኣብ እዳዎም ስለ ዘእትው በቲ ጎኒ እዳዎም ክረስሕ ይጅምር እዩ ስለዚ ንእዳዎም እንታይ ክንገብሮ ኣለና ኣብዚ ግዜ ፕሮፐርሊ ከነፅርዮ ኣለና ቼክ እንዳገበርና ፀገም የብሉን እትዮም ብዙሕ ነገር ክሳዕ ክዳውንቶም ዝጥልቂ ብጥፍጣፎም ብእዳዎም ገለ ከባላሽዎ ይኽእሉ እዮም ኣብ ገለ ክንሪኦ ከለና እንታይ ይኾን ኣብቲ ማእከል ናይ እዳዎም ዝተፈላለየ በቲ ዝሕዝዎ ጨርቂ ይኹን ገለ ኣብ ርስሓት ይተሓዝ እዩ ስለዚ ነቲ እዳው ፕሮፐርሊ እንዳፅረና ክንክልክሎም የብልናን ከምኡ ደስ ስለ ዝብሎም ኣብ ገለገለ ወለዲ እንታይ ይኾን ከምኡ ገብሩ ምስ ረኣይዎም ሕድጎም ይሕዝዎም ኢዶም ተመሊሶም ፀገም የብሉን ኣብዚ ናይ 3 ወርሒ ግዜ ከምኡ ክገብሩ ከለዉ ምስቲ ምዕባለ ዝመፅእ ስለ ዝኾነ ወላ ሓንቲ ጉድኣት የብሉን ግን ነቲ ኢዶም ግን ፕሮፐርሊ ከነፅርዮ ኣለና ነፅርየሎም መሊሶም ከምኡ ምስ ገበሩ ምክንያቱ ብዙሕ ርስሓት ስለ ዝእከባቡ ኣመጋግባ እዚ ህፃን ክንምንታይ ኣብ ከክንደይ ግዜ ከም ዝበልዕ ይፈላለዩ ኣብዚ ግዜ እዚ ህፃን ፈሳሲ ጥራይ ዝሰቲ ከምቲ ፀባ ስለዚ ጡብ ኣደውን ከምታ ክሳዕ 6 ወርሒ ዘሎ እቲ ዝምገቦ እንታይ እዩ ናይ ኣዲኡ ፀባ እዩ ክፀረ ከም ዘለዎም ከምታ ኣቀዲምና ዝረኣናዮ ነቲ ዝጥቀምሉ ዘበለ ኩሉ ከነፅርዮ ኣለና ኣብዚ 3 ወርሒ እቲ ህፃን ከመይ ኢሉ ይንቀሳቐስ ኣብዚ ግዜ እቲ እታንቲ ህፃን ባዕሉ ርእሱ ሓፍ ምባል ክኽእል ጭዋዳታት ናይ ክሳዱ እናደልደለ ይመፅእ እንተኾነ ግን ሕጂ እውን ናትና ሓገዝ ስቲል ይደሊ እዩ ኣብዚ ሕጂ ነቲ ናቱ ማስላት ከማዕብል ክንፈቅደሉ ኣለና ኦፍኮርስ ኣብ ገለገለ ብዙሕ ተዘይፈሊጥናዮ ከምኡ ጌጋ ክመስለና ክእል እዩ ግን ነዊሕ ኣይኮንናን ከምኡ ክንገብር ዘለና ዝተወሰነ ደቂቕ ንመዓልቲ ዋላ ብሓደ ሓፈር ቅዳ ገለ እንዳበልና ምስቲ ናቱ ናይ ዕቤት ማስል እንዳረኣና ነቲ ሰዓታት ነቲ ደቂቕ ሶሪ ክንውስኾ ንኽእል ኢና ብከብዱ ምድቃስ ማለት ፍሑኽ ኢሉ ምክኸይድ ምድላዩ ነቲ ናቱ ማስላት ነቲ ናቱ ንምጥንካር ነቲ ናቱ ማስል እንታይ ገብሮ እዩ ንክድልድል ይሕግዞ እዩ ሓደ እንታይ ኣብዚ ኣብ ናይ ነዚ እንዳረኣኹ ከለኹ እንዳተማሃርኩ ከለኹ እንታይ የርእየና ነይሩ ኣብ ቪድዮ ንደቁ ኣብ መሬት ስፔሻሊ ምንፃፍ ገይሩ
ንኩላተን ደቅኹም ገይሩ ከም ዝዕበየኒ ናይ ቻይልድ ዲቨሎፕመንት ትምህርቲ ዝተማሃረ ፕሮፌሰር እዩ ነዊሕ ዓመት ብከምኡ ዘፅንዐ ዶክተር እዩ እንታይ ኢሉ ገልፆ ነይሩ ናይ ደቁ ቪድዮ ዋላ ቆልዑት ከሎ ዝሰኣሉ ኣብቲ ክላስ እናምፀ ዝገልፆ ነይሩ ኣብ መሬት ርጉድ ዝበለ ነገር ዋላ ንኸንፈሓኹም ምሽ ኣብ ገለገለ ኤርያ ልምልም ዘይፅቡቅ ተኮይኑ ንኸንፈሓኹ ኮንፈርት ኣይስምዖም ትርር ዝበለ ነገር ተኮይኑ ኣብ መሬት ኣደቂሱ ነተን ደቁ ከምኡ ይገብረን ነይሩ ዝተወሰነ ደቃይቕ ኣብ መሬት ይገድፈን እሞ ስትራግል ገብራ እቲ ቪድዮ ቆልዑት ከሎ ደቁ ኣትሒዙ እንታይ ገይርዎ ቀዲሕዎ ስለዚ ክገልፆ ከሎ እንታይ ይገልፆ ነይሩ ነቶም ቆልዑት ነቲ ናቶም ማስል እንታይ ገብሮ ኢሉ የትሩሮን የጠንክሮን እዩ ኢሉ ክገልፆ ከሎ ርአዮ ስለዚ ተን ደቁ ካብ ንእስነተን ከምኡ እንዳገበረ ኣብ ደቁ ፕራክቲካል ዝረኣዩ እዩ ኣብ ትምህርቲ ዝምህሮ ነቲ ቪድዮ እንዳተጠቀመ ናይ ሕሉፍ ናይ ደቁ እዩ ዝገልፆ ነይሩ ንቁርብ ግዜ ብከብዲ ምስ እነደቁ ሰ ድማ ርእሱ ሓፍ ምባል ክመሃር ጅምር መፃወቲታትን ሰባትን ብምሓዝ ብምቕላዕን ድማ ጨዋዳታት ናይ ኣዳው ኣጋሩን ምቁፅፃር ክመሃር ኮንትሮል ትሬን እዩ ዝግበር ኣብዚ ሓገዝ ይደሊ እዩ ካባና ስምዒት ናይቲ ህፃን ብኸመይ ይምዕብል ኣብ 6 ሰሙን ፍሽኽ ክብል ይጅምር ፍሽኽ ክብል ከሎ ምሳኻ ኦኬ እዚ ኣብቲ ዝሓረፍ ሶሪ ነርና እዚ ንውልድካ ምፍቃር ምስኡ ምፅዋት ወሳኒ ምዃኑ ደጋጊምና ንሪኦ ዘለና እቲ ኣታችመንት ዋላ ብቶም ምስ ዓበዩ ርኢና ነርና ንደቅና ግዜ ክንቦም ኣለና ዝተፈላለዩ ነገራት መታን ክምኮር ናብ ዝተፈላለዩ ክፍልታት ናይ ቤትካ እንታ ክንገብሮ ኣለና ኣብዚ ክንወስዶ ኣለና ኦፍኮርስ ሒዝናዮ ከምቲ ዓንቶይ ዝበልኩ ሒዝናዮ ግዜ ከነሕልፍ ከለና ምስኡ ንዑ ዝፈጥረሉ ሓጎስ ኣለዎ ከም ዝፍቀር ፕሮቴክት ከም ዝኾነ ስለ ዝስምዖት ኣብቲ ማሕበራዊ ተዘራሪብና ነርና ኣብቲ ማሕበራውን ስምዒታውን ወሳኒ ስለ ዝኾነ ኣብኡ ዝተጎድአ ድሓር ብዙሕ ዕንወት ከም ዘምፅእ እቲ ዝሓለፈ ክላሳትና ርኢናና እዩ ኣቀማምጡ በቢግዜኡ እንታይ ይኸውን እዩ ቀያይረሉ ንኣብነት ኣብ ሰለዝ ዝብል ኮፍ መበሊ ብድሕሪኡ ድማ ብከብዱ እንደቀያየርና እንታ ክንገብሮ ኣለና ከነቐምጦ ኣለና ፖዚሽናት እንደቀያየርና ኢና ከነቐምጦ ዘለና ኮፍ ከነብሎ ዘለና ናይቲ ህፃን ድሌታት ቀልጢፍና እንታ ክንገብር ከም ዘለና ክንምልስ ከም ዘለና ክልቲኡ ነገር ከም ዝሰርሕ ኣንቶይ ገሊፀ ነይረ እቲ ህፃን ኣብ ካብ 3 ክሳብ 4 ሰዓት ዘሎ ይበልዕ ገሊኦም ህፃናት እንታይ ገብሩ ለይቲ ይድቅሱ ገሊኣቶም ድማ ለይቲ ክምገቡ ይትንሱ ኦፍኮርስ ኣብዚ ቀትሪ ምስ መገብናዮም ካብ 3 ክሳብ 4 ዘሎ ጋቢና ንፈልዮም ንኣብነት ሰዓት 9 ወይ 6 ይኹን ተፀብኡ ተሰትዩ ድሕሪ 3 ሰዓት ድሕሪ 4 ሰዓት ከዓ ወይ ካብ 2 ክሳብ 4 ሰዓት ዘሎ ክምገብ ይኽእል እዩ ገሊኣቶም እንታይ ይኾኑ እዮም ለይቲ ይድቅሱ እዮም ገሊኣቶም ከዓ ለይቲ ክምገቡ ይትንሱ እዮም እንተተኻኢሉ እቲ ቆልዓ ክድቅስ ከሎ ምስኡ ክትድቅስ ፈትን ተዓንቶይ ዝበልና እዚ እቲ ወላዲ እንተዘይዕሪፉ ዋላ ዝተፀንዐ ዋላ ወለዲ ትሪኦ እውን ኦፍኮርስ ኣብዚ እቶም ወለዱ እቶም ሰብኡት እውን ከነበርክት ኣለና ክንሕግዘን ኣለና ድኻም ኣሎ ሓገዝ ይደልዮ እየን ኦርስ ኣብቲ ስራሕ ንሰራሓሉ ናብ ስራሕ ዝኸና ወላ ሓንቲ ክንገብር ኣይንክእልን ኢና ምስአን ክሳዕ ዘለና ግን ኣብ ገለገለ ፓረንትስ ትሪኦ ጌጋታት ኣሎ ንሳተን ዝኩሉ ነገር እንዳገበራ ቲቪ ወሊዕካ ጀስት ናይ ርእስኻ ጥራይ ምግባር ኩሉ ነገር ንዓ ምግዳፍ ልክዕ ኣይኮነን ኣካልና እየን ኢልዎን ኣሎ ክንሓልየለን ኣለና ክንድግፈን ኣለና ኣብ ገለ ኤርያ እውን ንሕና ሒዝናለን ንሳተን ዘዕርፋሉ ባይታ ክንፈጥር ኣለና ተዘይኮይኑ ነቲ ባህርየን ኣብ ኣካላተን ዘየድሊ ድኻ ምልክታት ክርአ ይጅምር ባህርየን እውን ክቕይሮ ይጅምር ክጉዳኣ እውን ይኽእል እየን ስለዚ ተደጋጊፍና ኢና ክንገብሮ ዘለና
ከም ባህሊ ኣብ ብዙሓት ናይ ኤርትራውያን ሰዎች ዝርአ እንታይ እዩ እቲ ምዕባይ ንዕአን ጥራይ ሓላፍነት ከም ዝተዋህበ ገይሮም እዮም ዝወስድዎ which means ልክዕ ኣይኮነን ንሕና ኢና ክንሓልየለን ዘለና ንሕና ኢና ክንድግፈን ዘለና ንኽዕርፋ እውን ንሕና ኢና ባይታ ክንፈጥር ዘለና ኮሚኒኬት እናገበርና ምስአን ዘይኮይኑ ኣብ ብዙሓት ኣወዳት ኤርትራውያን ትሪኦ ኢኻ በቃ ሳፈር እንዳገበራ ወላ ሓንቲ ነገር ክገብሩ ኣይትሪኦም ኒኻ መግቢ ስራሓ ነቲ ቆልዓ ባዕለን ይሓፅልኦ ብዙሕ ነገር መግቢ ትሰርሕ ተለያ ነቲ ቆልዓ ምሕፃብ ሓላፍነት ክንወስድ ኣለና ከምኡ ምግባርና እውን ንዓና እንታይ ኣለዎ ምስቲ ቆልዓ ዝፍጠር ፅቡቅ ኣታችመንት ኣሎ ስለዚ ነቲ ዕድል ክንጥቀመሉ ኣለና ካብ ንእስነቶም ኣትሒዝና ኢና ምሳና ፅቡቅ ገይሮም ኮሚኒኬት ንክገብሩ ንኸኣምኑናን ንኸፍቁሩናን እንገብሮም እዚ ካብ ምስ ዓበዩ ይኮነ ዝጅመር ካብ ብንእሽቶም ኢና ክንጅምሮ ዘለና ስለዚ ተኣደ ከተዕርፍ ኣለዋ ምስ ደቀ ሰላት ዘይኮይኑ ክትጉዳእ ትኽእል እያ ስለዚ ኦፍኮርስ ኣብዚ ኳ እቲ ናይ ምርዓይ ዓቕሞም ክስታይ ስለዝኾነ መዝሙር እንዳወላዕና ግን ከምቲ ዝበልኮ ሙዚቃ ህዱእ ጌርና ምስኦም ግዜ ክነሕልፍ ንኽእል ኢና 6 ወርሒ ምስ ገበሩ ኣብቲ ኣካላዊ ዕቤት ከና ክንሪኦ ከለና ኣብ 6 ወርሒ ንሪኦ ኣለና ብሕጂ ብከብዲ ክድቅስ ይኽእል እዩ ነቲ ማስሉ ፅቡቅ እዩ ከምቲ ዓንተወይ ዝበልናዮ እቲ ደቃይቅ ጥራይና ክንሕልዎ ዘለና ልዕሊ ክነቐምጦ የብልናን ብከብዱ እንዳቀያየርና ፖዚሽን ግን ንዑ ንምጥንካር ፅቡቅ ስለዝኾነ ከምዚ ኣብ መሬት ደቂስዎ ዘለዎን ከምቲ ዓንተወይ ዝበልኮ ኣብኡ ከንፋሖ ክፍትን ከሎ ነቲ ናቱ ናይ ኣካላቱ እቲ ማስል ንኸትርሮ ንኸጠንክሮ ይኽእል እዩ ኣብ 6 ወርሒ ዘማዕብልዎ ኣካላዊ ዕቤት ክብደቱ ዕፅፊ ክኸውን ይጅምር ክውስኽ ይጅምር ኣብቲ ኣካላቱ ቁመቱ ካብ 2.5 ሰንቲሜትር ወይ ከዓ 1 up to 2 inch ክውስኽ ይጅምር እንዳወሰኸ ይኸይድ ክብደቱ እንዳወሰኸ ይኸይድ ቁመቱ እንዳወሰኸ ይኸይድ ኣብ 6 ወርሒ ኦሬዲ ብዚ እንታይ ኮይኑ ኣሎ መግቢ ዝጅምረሉ ሰዓት እዩ ነገራት ጥሒና ኣብዚ እንታይ ንገብረሉ ንህበሉ እዩ ዝተፈላለዩ ዓይነት ቬጀቴብል ክኸውን ይኽእል ድንሽ ዝተፈላለዩ ነገራት ጌርና ጥሒና ክንቦ ንኽእል ኢና ቀስ ብቀስ ጌርና መግቢ ነላምዶ ንኽእል ኢና ንሕማም ኣብ ከላኸለሉ ዝኽእል ደረጃ ናቹራል ኢሚኒቲ እንታይ ክገብር ይኽእል ኣብዚ ኣብ ዘማዕብለሉ ደረጃ ክበፅሕ ይጅምር ክልተ ናይ ታሕተዎት ስኒ እንታይ ይኸውን ኣብዚ የበቁል ኦፍኮርስ ክበቁል ከሎ ውፅዓት ክጅምሩ ረስኒ ዝተፈላለዩ ዓይነት ነገራት ምልክታት ነገራት ክቀያየር ይጅምር እዩ ስለዚ እቲ ምልክታት ክንሪኦ ከለና ብፍላይ እቲ ናቶም ዝሸንዎ ነገር ሞር ክጭሮን ይጅምር ይቐጥን እዚ ነገራት ምልክት ክንሪኦ ከለና ስኒ ናይ ታሕቲ ከውፁ ኣብ ዝደልዩ ከም ዝደለዩ ዝህበና ምልክታት እዩ ንመዓልቲ ካብ 16 ክሳብ 18 ሰዓታት ክድቅሱ ይኽእሉ ንቁሩብ ግዜ ኮፍ ክብል ይኽእል ኣብዚ ብዙሕ ክገላበጥ ይጅምር ብከብዱ ምስ ዝድቅስ ርእሱ እንታይ ይገብር የልዕል ከምቲ ዓንተወይ ዝበልኩኩም ባይታ እውን ንሕና ክንፈጥረሉ ኣለና ክግምጠል ይጅምር ስለዚ ግምጠል ከሎ ቀልጢፉ ስለዚ ግምጠል ኣብ ከባቢኡ ዘሎ ካርሞ ዝኽእል ነገራት ካብ ጥቑ እንታይ ክንገብር ኣለና ክንኣል ኣለና ኣዒንቱን ኣእዳውን ብሓደ እንታይ ይገብር ይንቀሳቀስ እቲ ሙቭመንት ምስ ዓይኑን ምስ ኢዱን ክንቀሳቀስ ይኽእል እዩ ነገራት ካብቲ ሓንቲ ኢዱ ናብቲ ሓንቲ ኢዱ ክገብር ይኽእል ከስግር ከመሓላልፍ ይኽእል እንዳተረረ ይመፅእ ስለ እንዳወሰኸ ስለ ዝኸይ ዘሎ ነገራት ብኢዱ ከመላልስ ይጅምር ኣብ 6 ወርሒ ኣብቲ ኣካላዊ ዕቤት ኣእምራዊ ዕቤት ኣእምሩ ዝውስኸሉ ድምፂ ይገብር ፍሽኽ ምስ ትብሎ ፍሽኽ ክብል ገፁ ድማ እንታይ ይገብር ክፅውገልካ ክእል እዩ ዝተፈላለዩ ዓይነት ነገር ምልክታት ከርእየካ ክእል እዩ ሰምዖን ዝረኣዮን እንታይ ክገብር ይኽእል እዩ ብዛዕባ ኣእምሮ ክሕዝ ይኽእል እዩ ክዝክሮ ይኽእል እዩ ኣብ ቅድሚኡ ዝንቀሳቐሱ ነገራት እንታይ ይገብር ይዕዘብ ምንቅስቃሳት ክከታተል
يجمر عبت أمراوي حبرتات كفلي يجمر يعني تحزني عن مت حبرتات كفل عليه يجمر كأي حتى خوينو سمياوي تخوينو على تخوينو حبرتات كفل عليه يجمر أمورنا كم زي عبيتنا كم زي درجة يبتصح أمكات تلقات كرد يجمر دمتي كابي مت كم زلوا يفلت بيناي مخانو كلا يجمر نجارات أتوكر كامت ما تفوتو هذا نجار كري أخلو أتوكر انتاي قبل كرئي كتمت يفوتو أبزي بشدي شورح أبز قبرو لأبتناي أمرو معبالة خيرنا خلي أخلنا نايزا حلفة كابسلستك عسرت مع التزولو انتاخ قبرو يخيلي كذكرو يخيلي خم تقدمنا زبلنا السمعون زرعاني ذكري وقن تي تناتو الداتا تكتب أمرو كأبو أمرو تحزقل كاب سلسته كسع 10 معلت زلو يصنحنا تسمعون زرعيه بدحرو انتاي خون ذكرو ኣይክእልኒ يبكي كأجوجو كبلو يخيليو أبزي شد شور حز قبرو سمعت فقرن أمنتن يسمعون في شخدم ما يبلك تستي محبراوي نبي زلنا كابزي جميرنا إنا مسؤول ريليشن شيب انتاي نقبرو أنا معبلو يسنبد أبقى لي إيريا أبز أدمازي برتو عدمتي يكون كاله نجارات كسمع كله كسنبد يخيليو I remember حدا زيكم أبز أدمازي هجي خلص برتو عدمت إني موتو بدحرو تي تسنبادة تناي موتو سمع كله ستيل وبدحرو كسنبد جميل انتاي خونيهم يسنبد يوم فلا زيكم دمتات كسمعوا كله وين حدا قول عبد قمتي كوتش كله كأو خلو استفعلالي بالسبعو دمتات كسنبود يقول يوم تقدس النت صلعات حرق عن مقرم من حبوس انتاي قبريوم يوم ساز بحرياتو مابز انتاي كخون خيليو أبزي شدي شورحي كاير خيليو أبزي ما حبراو زما عبلو نادي دمت انتاخ قبر جمر كلالي يجمر ناكالوت الناتون قالات دما يسمع نادي دمت سبيسيفيك بنصور كلاليو نادي مهان خفلت يجمر ناتو دمصون كفلت يجمر زي بزح دمصات كوص يجمر ابز غزيزي سلاز نتناتو فاليريو ناي كال سبون فاليو كري يجمر بعلو دما دمصات يفطر استفعلالي عينت نغرات معالتاوي لومي زبولوت كال صباح كال استفعلالي دمصات بعلو كفطر خيليو زفلطومن زيفلطومن غاشا دمصات كفلي يخيليو ابت محبراوي كينا هنري خلنا مسكالوت مهندس يبلو بين قصات ግን ይፎት ኣብ ገለ ኤሪያ مسكالوت كون دلي بين قصات يدلي ويونا ኣብ ጥቃና ቀሚጥናዮ በቲ ንህቦ ነገራት ዲገለ ክጻወት ይኽእል እዩ ኦኬ ካብ 7 ክሳብ 12 ዘሎ ካብ 7 ወርሒ ክሳብ ዓመት ዘሎ እቲ ኣካላዊ ማሕበራዊ ስምዒታዊ ኣእምሮአዊ እንታይ ምዕባለታት የምጽውን ከና ህሪዮን ኣብ ኣካላዊ ክብደቱ 3 ዕፅፊ ክውስኽ ይጅምር ካብ 7 ክሳብ 12 ወርሒ ዘሎ ቁመቱ ካብ 65 ክሳብ 75 ሰንቲሜትር ክኸውን ይጅምር እንዳነውሐ ከይድ ይጅምር ክውስኽ ይጅምር ማለት እዩ ኣብዚ እንታይ ክኸውን ይጅምር 6 ኣስናን ከውፅእ ይጅምር ኮርስ ከም ተቀዲመ ዝበልኮ ብዙሕ ዓይነት ኣብ ህይወቶም ምቅያራት ይመጽኡ ስኒ ከውፅኡ ከለዉ ረስኒ ክኸውን ከለዉ ክታበት ክክተቡ ከለዉ ብዙሕ ነገራት ኢኻ ኣብዚ ስቴጅ እዚ ተሓልፍ ስለዚ 6 ስኒ የውፅኡ ክብደት ካብ 9.5 ክሳብ 11.5 ኪሎግራም ክኸውን ይጅምር ክብደቶም ክውስኹ ይጅምሩ ብዘይ ደገፍ ኮፍ ክብል ይኽእል እዩ ኣብዚ ካብ 7 ወርሒ ክሳብ 12 ዘሎ ደው ክብል ይጅምር ብዘይ ደጋፎም ኮፍ መሰበልናዮ ኮፍ ኢሉ ዶ ኦፍ ኮርስ ናትና ደጋፍ ኢሉ ኣብዚ ኣዋርሕ እዚ እውን ካብ 7 ክሳብ 12 ዘለውን እንዳ ኮንፈሓው ይጅምር ክንቀሳቀስ ይጅምር ደው ይብል ታተይብል ነገራት ክጓንፎ ከሎ ድኻ እንታይ ይኸውን ደው ይብል ብመጻወቲ እንታይ ክገብር ጅምሪ ይጻወት ይስሓብካ ኦፍ ኮርስ ኣብዚ እንታይ ነገራት በኣፎም እዮም ሰንስ ትገብሩ ዝሓዝዎ ነገር ናብ ኣፎም እዮም በስናኖም እዮም እቲ ቀንዲ ናቶም
ናይ ስምዒት ነገራት ዝድህስስሉ ብኣፎም እዩ ስለዚ ዝረኸብዎ ነገራት ብኣፎም እዮም እትዮም ክፍትንዎ ዝደልዩ ስለዚ መፃወቲኦም ኣምፂኦም ብኣፎም እዮም ሞር ኣፎም እዩ ሰንሲቲቭ ዝኾነት ነገራት ብእዳዎም ዘይኮኑ ሰንስ ትገብሩ ሞር ብኣፎም እዮም ኣብዚ ዕድመ እዚ ሰንስ ትገብሩ ንኣሽቱ ነገራት እንታይ ይገብር የልዕል ከም መፃወቲኡ ዓይነት ነገራት ከምቲ ቆልዓ ሒዝዎ ዝነበረ ብስእሊ ዝረኣናዮ ንዖም እንታይ ክገብር ይኽእል እዩ ከልዕል ይጅምር ካልእ ማኪና መሰልቲ ንኣሽቱ እውን ከልዕል ይጅምር እዩ ምሕኳር ይለማመድ ክሓኩር ይጅምር 16 ሰዓታት እንታይ ይገብር ኣብዚ ይድቅስ ኣእምራዊ ዘማዕብሎ ኣእምሩ ተኣምሮ ኦፍ ኮርስ ቀስ ብቀስ እዩ ስቴጅ ካብታ ዝተወለዱላ ትሒዞም ለውጢ እንዳምፀእ ዝኸይድ ኣእምሮኦም ገለገለ ነገራት ዶ ክብል እንተ ተኣዚዙ ዶ ክብል ይኽእል እዩ ናብ ከምኡ ለቨል ክበፅሕ ይኽእል እዩ ኣእምሩ ዝገብሮም ነገራት ክምድቦም ይጅምር ገለ መፃወቲ ርዩስ ሓሲቡ ገብሮ ኽእል ናብ ከምኡ ምዕባለታት ክበፅሕ ይጅምር ነገራት ናብ ዝደልዮ ንከብፅሖም ይንቀሳቀሶም ንሓንቲ ነገር ሒዙ ካብ ሓደ ቦታ ናብ ሓደ ቦታ ከብፅሕ ይኽእል እዩ ኣእምሩ ከምኡ ዓይነት ምዕባለ ከማዕብል ይኽእል እዩ ኣብዚ ካብ 7 ክሳብ 12 ዘሎ ቀለልትን ስእላዊ መግለፂ ዘለዎ መፅሓፍቲ እንታይ ይገብር ይፈቱ ክሪኦም ይኽእል እዩ ኦፍ ኮርስ ኣየንብቦምኒ ግን ገላቢጥና ክንሪኦ ከለና ደስ ይብሎ እዩ ስምዒታዊ ፍርቂ ሕርቃን ጉሃን ይስሙ ኦፍ ኮርስ ኣብዚ ኣእምራዊ ሕጂ ከይና ክንሪኦ ከለና ኣብዚ ተማእከል ዘሎ እታ ምልክት ተዓፅሚ እንታይ ክኸውን ይጅመር ሙሉእ ብሙሉእ ክዕፆ ይጅምር 12 ወርሒ ኣብ ዝገብረሉ ሰዓት ዓመት ኣብ ዝገብረሉ ግዜ ስለዚ ስምዒታዊ ፍርቂ ሕርቃን ጉሃን ይስምዖ ኦፍ ኮርስ ኮሚኒኬሽን ስለዘይዛረቡ ተዘይተረዲእን እዮም ከምኡ ክስምዖም ይኽእል እዩ ምስ ዘይፈልጦ ጋሻ ሰባት ክኸውን ከሎ ይሓፍር ኣብዚ ኣብ ዓመት ማሕበራዊ ሒደት ቃላት ክዛረብ ይጅምር የጣቕዕን ቻው ኢሉ እንታይ ክገብር ይጅምር ከወዛውዝ ምልክት ከርኢ ይጅምር ሰላምታ ይፈልጥ ንሰባት ድማ መልክዖምን ድምፆምን ክፈልዮም ይጅምር ካብ 7 ክሳብ 12 ዘሎ ነገራት ፅቡቅ ገይሩ ብፍላይ 12 ወርሒ ዝገብረሉ ግዜ ፅቡቅ ገይሩ ሰባት ከላሊ ይጅምር ክፈልጦም ይጅምር ኮርስ ዋላ ተሓቂፉ ፀኒሑ ነዲኡ ተርእይዋ ካባኻ ናብ ነዲኡ ክኸይድ ይኽእል እዩ እዚ ኣብ ከምዚ ዕድመ እዚ ከምኡ ከማዕብል ይጅምር ሰባት ክርእይዎ ከሎ ኣብ ሰባት ተቐባልነት ክህልዎ ደስ ይብሎ ኣቴንሽን ክንቦ ይደሊ ኣብዚ ዕድመ እዚ ኣብቲ ማሕበራዊ ካልኦት ሰባት ዝብልዎን ዝገብርዎን እንታይ ይገብር ይደግሞ ነቲ ስኻ ዝበልካዮ ነቲ እንታይ ክገብር ይጅምር ክደግሞ ይጅምር ኣብ ዝመፅእ ሰሙን ካብ 13 ክሳብ 17 ወርሒ ዘሎ ክንሪኦ ኢና ኣብዚ ክውድኤ እቲ መድረክ ቃል ኣብ ሓዊ ገድፈሉ እየ الله يبارك حوالي السؤال انتهي بالك امبار برنامج ودينا لنا يوم سبب حبتك نصلينا لازم نبرنا جزي صلينا يوم بعد ما يكنا اوكي بار بتسألوا كانوا دقينا I think بابا
يسمعك هذا له. right. ኩላትና ስለ ዝነበረና ጊዜ አምላክና መስግኖ በጸሎት ክንአጽና እምበኣር ጎይታ ንመስግነካ ኣለና ስለ ዝነበረና ጊዜ ጎይታ ኢየሱስ ስም ከምዚ ጌርካ ዝመሃርካና ንመስግነካ ዝጠቅም ነገር ነው ሁላትና ከም ተዳልዩ ክመጽእ ድማ አቡና ስለ ዝሓገዝካ ንመስግነካ ኣለና ሁሉ ጸጋ ከተብዝሃሉ ሁሉ ሙፃእ ምእታው ክትባርክ ንጸልይ ኣለና ጎይታ ኢየሱስ ስም አሜን ጎይታ ይባርኩም ፕሮግራም ማና እምበኣር ወዲእና ኣለና ዝመጽእ ዘሎ ስሙን ክንቀጽል ኢና ካብዚ አምላክ ይባርክ